سلام تخطاتلتنا هذا الشانل كما يتخونوا تصبوك تكونوا ناي ووتر تبنيتنان بهجنانيو لومون كم ووترو بفولي مدب نباخم متي اللهو مجمريا انقوا نعم بل 34 عامتنا سنة إيرترا أبقعكم كبلفتو أنا وين بقدي أب جنيفا استقبري تعمرات هاوز غنى فولي زغنى بعال كساتف مبقعي درب حقوس يسمعني أبتفر عليه كورناتنا عالم كينكم أو تعدي أبدق خوينكم زبعالكم مدما نكون أنا بزبعال أبقعكم كبلفتو ليجند ناتي زغنى درافاي بس ود تدخل كراهب بمبقعي دما درب حقوس يسمعني الجنابتي أبدحري تزعبو كزارب كفتنين هجقن أبتا ما قد السنة بتاعتنا زينا خنحلفكم فتنينا نايلو ما أرستي very important فقانونا يكلني كن من تايا قد السنة زلو تحستغن رمخانا مزرابي اليونيو حلق زبالة كونتات بوليتيكا خنرينا ملغتي بريزنت هاجر إيرترا بريزنت سياسة فوركي نزل زلو كونتات قله لها بيلو نصور زخون سئلي بلو كابزن أبي يتحج لذي كابزن أبي نقولو كان مازن كنجمرينا مجمريا جن بزي مجلسي كدمي بريزنت ناي إيرترا مجلس محابو زنبرة مجلس نجمر Eritrea's independence. I just wanted to take this occasion to read two messages on the occasion of Eritrean National Day. One is from President Donald Trump to the President of Eritrea. And the second is a message from انتهينا نرجع أبزي بمنقدي بقاطعي ناي معلتنا سنتنا إيرترا كل التملقت كم زوجة كاب أمريكا هنا نرجع لنا بريزنت هاجر أمريكا دونالد جي ترامب ملقت جيبلو كاب آدم مزيادة قداسي زخونت كاب ناي بريزنت اللي على قداسي اللنجن بريزنت ذهبوا ناب تحت قوار التغييلي تملقت ترجم زلهم برشماون كونسل أزغل كاب ستيت ديبارتمنت دما ماركو روبيو قداسي زربات زاري بلو مجمري أبت نخلت يوم ملقتن دي زالبب تاني دونالد ترامب كان اسمعي أب ناي إيرتراويان أب أمريكا بزقبروا مقابايا يو أب تنبلنا معلتنا سنة استزر بزر. The second is a message from Secretary Marco Rubio. So let me just begin with the first message again from President Trump to President Isaias. On behalf of the American people, I extend our warmest congratulations on the occasion of the 34th anniversary of Eritrea's independence. كاب ملغتي كاب بريزنت هاجر أمريكا ناب بريزنت هاجر إيرترا زخد ملغتين عن رسالة زلنا أما بثلاثة أربعة معلتنا سنتكم أبي حبد يسمعنا أنكو حقوسكم نابزكن بلوكم كلنا يوهانا يزبل زلو زي العلا قداس نزلوا زربايو مالت كتكتب له تخلي خازي كاستمري وي لموتر يا معلتنا تنزبال يس لموتر يو اي تغاغهم اب مغابيانا إيرترا ابنا إيرترا في بعل كزرب كله ملغتنا أمريكا دما لك عبت معلتتي بملغت ماتيو كزرب كله إيرترا ترجم له زي مالت أمريكا قبل إيرترا زنبرا كل حتيات رسيعات بوك جمر دليالا مالتنا يكون بات أمريكا نزنبري أبروتش كد حجي زختلو زنبرو أبروتش وين زختلو زنبر من قدي كختلو دليت كم زي بلوم إزعجي أب زمن دونالد ترامب رايز جمري يكون ولا جو بايدن أمني مودا تكفالنا مرحنته أب تكانتر استراتيجي زي بالبوليسي كغير جميرنا يريب زعبيرتا هجد ما أب زمن دونالد ترامب قرن أفريقيا برويا بزك أسأل اللزلو بوليسنا توم تاي كون خل أب زبل زربا بتفل عليه من قدن رزقنا هنا إذا حجين رياضة لنا دما وديت زربا أب ديتيل سلزلو تقن سيطان أبتي منشتاتي زلو تساقم متشم تازربا نابسبو قسكا كتشرفا التخل زربايا نغط اللحان. Today, we celebrate the rich history and culture of Eritrea. The United States looks forward to strengthening its relationship with Eritrea and to advancing our shared goal of greater peace and prosperity. هجي أبز معلت زي إيرترا عبي تاريخنا تهبتام تاريخنا تان بحلنا تان تبعلون تسمبلون معلتيو سلزي أبز معلت زي أمريكا كم حنت حيال هجر علمنا وين كم هجر أفكرنا أفريقيا نزول كونتات بمذهب مسيرترا حبراوي سرح حبراوي شركة تجبر دليت كم زلوا زجل زربايا تزارب زلا of course diplomatic language كتبلوه تقوليهم هو يوجن كيف لو خطر في قلنا من أمريكا زخصم حيليا ولا تدليون
ካለ ነገሩን ክብሉ ኾልዮም ኣብ ኤርትራ ዘሎ ረጅም ይቀየር ክብሉ ኾልዮም ማለት ናጽነት but this is different ቅድሚ ሕጂ ከምኡ ስለ ዘይበሉ ይኮን ኣሜሪካ ረጅም ናይ ኤርትራ ክቅየር ክኽእል ኣሎ ህዝቢ ኤርትራ ንናጽነቱ ፍሪ ዴሞክራሲ ክረክብ ኣሎ ምበሉ ነይሮም በቲ ናቶም ቀደም ፖሊሲ ናቶም ሕጂ ግን እቲ ቶን ናቶም እቲ ድምፂ ናቶም እቲ መርገፂ ናቶም ይቀያየር ከም ዘሎ ኢና ንርኢ ዘለና እዚ ኸዓ ኣገዳሲ We value the contributions the government of the state of Eritrea can make to regional security and hope to build on this foundation to promote benefits for both of our nations. That was a message from President Trump. We have a separate message from Secretary of State. ሕጂ ኣብ ተቐዳማይ ኣሜሪካ ኣብዚ ዋን እዚ ምስ ኤርትራ ዘለዋ ዝምድና ከተዕርን ከተስተኻኽልን ትደሊ ከም ዘላን እዩ ዝገልጽ ዘሎ መልእኽቲ ናይ ፕሬዚደንት ናይ ኣሜሪካ ዶናልድ ትራምፕ ናብ ፕሬዚደንት ሃገር ኤርትራን ህዝቢ ኤርትራን እዩ ዝብል ዘሎ ኣብ ቀርኒ ኣፍሪካ ንዘሎ ፖለቲካዊ ፀገም ግን ተራ ናይ መንግስቲ ኤርትራ ንፈልጦ ስለ ዝኾንና ኣብቲ ዘሎ ኩነታት ንዕኡ ኣብ ምትዕርራይን ኣብ ምስኽኻልን ኤርትራ ኣሜሪካ ምስ ኤርትራ ዘለዋ ዝምድና ክትቅይር ወይ እውን ምስ ኣሜሪካ ዘለዎ ዝምድና ከተሕይሎ ድሌት ከም ዘለዋ እዩ ዝገልጽ ዘሎ ዶናልድ ትራምፕ I mean this is ካብ ኣሜሪካ ኣነ መቸም ኣብ ዝሓለፈ ዓመታት ሰሚዕዮ ዘይፈልጥ እየ ኣነ ፖለቲካ ከንብብን ክከታተልን ካብ ዝጅምር ከኣሜሪካ ኩሉ ግዜ ኣንጻር ኤርትራ እምበር ንኤርትራ ንመንግስቲ ኤርትራ ክብሪ ዝህብ ወይ ምስ ኤርትራ ኢንጌጅ ክንገብር ንኽእልና ዝብል ዘረባ ሳሕቲ ኢኻ ትሰምዕ ንመንግስቲ ኤርትራ ዘሰይጥን ቋንቋ ኢኻ ትሰምዕ ስለዚ እዚ ሓደ ፅቡቅ ዝኾነ ኢንዲኬሽን ወይ ከዓ ፅቡቅ ዝኾነ ምልክት እዮም ዝህቡ ዘለዉ ምስ ኤርትራ ኢንጌጅ ክገብሩ ወይ ምስ ኤርትራ ፅምዶ ክገብሩ ፅምዶ ማለት ሕጂ ገለገለ ሰብታ ፅምዶ ትርጉማ ዘይርድኦ ዝነበረ ሕጂ ክርድኦ እዩ ፅምዶ ኣሜሪካ ምስ ኤርትራ ኢንጌጅ ክትገብር እያ ትደሊ ዘላ ፅምዶ ክትገብር እያ ትደሊ ዘላ ንምንታይ ኣብ ቀረን ኣፍሪካ ዘሎ ፖለቲካዊ ዕንወትን ሽግርን ኣብ ግምት ብምእታው ነቲ ዘሎ ኩነታት ኤርትራ ኣብ ተራ ክትፃወት ስለ ትኽእል ምስ ኤርትራ ዘለዎም I'm looking forward ኣሜሪካ US is looking forward ነዚ ንምግባር ኣብ ምስ ኤርትራ ክንገብሮ ንኽእል ዝምድና እዩ ዝረኣየና ዘሎ ዝብል ዘረባ ኢና ንሰምዕ ዘለና እዚ ካብ ፕሬዚደንት ሃገር ኣሜሪካ ዝመፅእ ዘሎ መልእኽቲ እዩ ኔክስት ካብቲ ፕሬዚደንት ዝደለየ ማለት ክብል ይኽእል እዩ ግን ንስለ ፎርማሊቲ ወይ እውን ንቡር ስለ ዝኾነ ክትብሉ ትኽእሉ ኢኹም ካብ ፕሬዚደንት ወሪዱ ናብ ስቴት ዲፓርትመንት ወይ ካብ ሚኒስትሪ ጉዳያት ወፃኢ እንተኸይዱ ዲፕሎማሲ ስለ ዝኾነ ነቲ ስራሕ ናይ ፕሬዚደንት ኣብ ዲፕሎማሲ ዓይኒ ሚኒስትሪ ጉዳያት ወፃኢ ዘተግብሮ ኣሜሪካ ድማ ስቴት ዲፓርትመንት ሓላፊ ዘሎ ሰክረተሪ ዘሎ ማርኮ ሩቢዮ ናቲ መልእኽቲ ድማ ስምዑ ኣብ ስቴጅ ከተነብዩ On behalf of the United States of America, I congratulate Eritreans around the world on the 34th anniversary of Eritrea's independence. On this occasion, we recognize the deep spirit that motivates Eritrean history and culture, and our shared interest in promoting peace and prosperity for the Horn of Africa. I look forward to strengthening our relationship with the people and government of the state of Eritrea in the years ahead. Congratulations. ሕጂ ኣብዚ እውን ብትኽክል ናይ ሚኒስትሪ ካብቲ ፕሬዚደንት ዝመፅእ መልእኽቲ ናብ ታሕቲ ወሪዱ ሚኒስትሪ ጉዳያት ወፃኢ ናይ ኣሜሪካ ድማ ምስ ኤርትራ ክግበር ዝኽእል ፅቡቅ ዝምድና ይረኣዮ ከም ዘሎን ኣብዚ መዓልቲ እዚ ናይ ኤርትራውያን እንኳ ኣብዚ ብቅዓኩም እንኳ መበል 34 መዓልቲ ናፅነትኩም ኣብ ቅዓኩም ጥራይ ዘይኮነ ንሕና ክንገብሮ ንኽእል ኣብዚ ላታ መልእኽቲ ብፅሑፉን ኣብ ሶሻል ሚድያ ክዘውርቀኒ ኣላ on behalf of the United States of America I congratulate Eritreans around the world on the 34th of ስለዚ ኣብ ኩሉ ኩርና ዓለም ንዘለዉ ኤርትራውያን እንኳ መዓልቲ ናፅነትኩም መበል 34 ፅምብል መዓልቲ ናፅነትኩም ኣብ ቅዓኩም በዚ ኣጋጣሚ እዚ we recognize the deep spirit that motivates Eritrean history and culture ስለዚ we recognize ኤርትራውያን ታሪኾምን እዚ ብርቱዕ ዝኾነ ስምዒት ዘለዎም ታሪኾምን ካበይ ከም ዝብገስ ንቕበሎ ኣለና ንርድኦ ኣለና ማለት እዩ recognize this is very important ቃልሲ ስለ ቋንቋ ትብሎ ትኽእል ኢኻ ግን recognition ናይ ኤርትራ ታሪክ ክርድኦም ክኽእል ኣለዎ ናይ ኤርትራ ህዝቢ ሞቲቬሽን እንታይ ምዃኑ ክርድኦም ክኽእል ኣለዎ እዚ እንተተረዲእካ ጥራይኻ ድማ ትኽክል ዝኾነ ዲፕሎማሲ ክትገብር ትኽእል we recognize the deep ጥልቂ ዝኾነ ስምዒት ናይ ኤርትራውያን the deep spirit that motivates Eritrean history and culture ስለዚ ናይ ኤርትራ ናፅነትን ቃልስን ታሪክን ካበይ ተበጊሱ እንተሪልካ ካብቲ ኣብ ልዕሊ ኤርትራ ዝተፈላለየ ግዜ ዝተፈፀመ ግፍዕታትን መግዛእትን ልዕሊ ኩሉ ድማ ኣብ 50ታት ዝተገበረ ዘይፍትሓዊ ፌደሬሽን ብፀኒዑ ድማ ነቲ ፌደሬሽን እውን ዝጠሓሰ ካብኡ ዝተበገሰ ምዃኑ ሬኮግናይዝ ገብሪ ስለዚ ኣሜሪካ ናታ ዝተፃወተቶ ተራ ሬኮግናይዝ ዝገብረ ኣለና እዩ ዝብል ዘሎ and our shared interests in promoting peace and prosperity in the region ስለዚ ካልኣይ ድማ ክልተና ድማ ተመሳሳሊ ረብሓ ኣለና
أبقر أفريقيا سلامن بلتسجنا نكلو ندلينا سلزي أبدا ما كلتنا تمساسل العمل لنا I look forward to strengthening our relationship with the people and the government of the state of Eritrea in the years ahead سلزي نصور زخانية بس منجستن حزب إريترا زمدنا نمتعراي ويون مستغخال زمدنا نمهنات كسرح كم زخانة في زمت زلوا عمت ويكا years ahead أبزن زلوا أنا جزية ناي زمن دونالد ترامب مالتيو زي كم إريتراوي تسفى زبكة زرباينا تسمى زلنا كم إيرتراوي تسفى زهب زرباي كاب أمريكا كم زعينة زربا أين سمعنا زلنا كاب زين سمعنا بحواننا غيرنا بس كم زيلونا هلوه أبقربا جزية كاب أمريكا كاب ديبارتمنتنا ستيت ديبارتمنت زخانة ويكل أمباسادرنا أمريكا نيتشوبيا دما إلوز نبرد حرقن زغيرو انتايلو نيرو منكس إثيوبيا قبل الحزب زكبرو زلو ناي درونات مقطعتي بهتو ستو قبل علو إلو تزازا محلاليف نيرو قبل الحزب زكبرو زلو مسكالوت مسطوعات جوجي لفانو دي واحد مسقال مالدما صمدو خبر خلالو ناي سلام مفتحي بوليتيكا مفتحي كدلك خلالو ببعل ني ابي احمد ابتفل عليه مرقه كونتات ازي سبايزي نتكبابي اغرغر يفطروا لهم زلون اب الصوماليا بزغبر زنبر تدغاغامي انصارو يدمصو كم زنبرو امريكا ذكر كوينو ابزي وانزي امريكا نيتوبيا تبل زلان نيرترا تبل زلان كلته تصاراري زربان سمع لنا نيتوبيا كون كله متنقطع زسمع زربا كبو كله ني ايرتراغن أبناء سلامن رجعتنا يتزوبا كتجبرت خلا بركته نوعو نخسر حد الونات كم زلوهم والنابو قصوم كسر حم خانم يمزن يقول زلو الجزي كل زي زرعنايو تبوغن أمريكا يكون بالسي ديبارتمنت يكون بخالوت تبعي اللي زلون رؤية زلنا حبريتا نبي يقصو كم عبل يخل خون زبل حركة بتي كله تنتهي بوليتيكا بفلا إيرتراويان كله دمات نايكرنا أفريقيا حزبي يكون تنتنت بوليتيكا زوت متوازل كابزي نابي قصي كايت إيرترا خنازو كنتات بخمي كتم ببايع إيرترا أنت عينك جبر ملك كتب تخل تخون زبل مجمريا ملختنا بريزنت ساس ني أنا أمريكا زملكات كان اسمع سلامتي كمو تزري بخا قمت كنهب لولاونتنان وهدتنان بصونة مريتنان عمت أوش تخبيت مسرحين محبالين هاقراو هنستنا هابن قمقم اللو بمتصر على ماون زواون محباليتات كرهم كله ناتسنتنا محيالن مدرعين كابتي هانقو النبلو رتحوي على ماو سرحاتن زوباوي نايم كمبارن من مللائن متحق غازم رقعتن رهوان تمرد تنسيلو سلزي رأي ناتي على ماون زواون هواهو بوضعونتن تزاماتنتن كنمبو قبوي أبناء عامل قلت سبع بزيا دانا ملختنا بريزنت سلامتاي بريزنتنا هاجر إيرترا بزعبا ناي معربا وعالم بزعق زيادة زاربنا أمريكا ناي أوروبا ناي عبيت هاجرات سلامتاي دزارب سلامتاي بغاتا بنا إيرترا دي زارب زبل زربات تسميها بزعق زي أنا تكون زبل زربا كابتن كنتات بتخكل سئل زي من بابي وين تسمعني مجمريا إيرترا تخفلو زلا واقع سلامتاي كم زخون زلو يلقى تحت كلال لك إيرترا قداي ناي تخلو قبتاوي أكايدا ناي عالمنا خوينا زلا هاجر بمخانا إيرترا بإيرترا تخدو من قدت راهي كونتين شجرا كونتاتا دوسن زلو بتي أكايدا ناي عالم زي فتحوا أكايدا ناي عالم قبل إيرترا زغطلو زلو إمبريال باورز أمريكا ديو أوروبا دي كالو زغطلو زغطلو زنبورن زلون أكايدا نتا هاجر كم هاجر day to day activity ناتا بويت اللو سلزلو نيرترا أوشت عدنا عند جبرنا حزبنا نايناتنا نكوت أباق وعزت راح يكون إن هاجرنا زوجين زلو خين زلو هاجرنا كم هاجر كتكسل كتمعبل كتبلتك أب إيرتراين ترايز مركز قداي يكون زلو إيرتراين هاجرنا هنا معبلها مخبدنا إيرترا نخي نبزخونا نخي تخيل إيرترا ندفع جفت حيلتا دزقات وزلو ترى نعو بتخكل من باب مردعن إيرترا كم هاجر كتكسل دي أنا بيجي صاحت كيدي أنت عند بدوتات كمساي نعو أنت دي بيبكا أبوش عدنا تراي فوكس دين قبرنا تراي دين قبر زبل سبالو أو بوي نفع بقى بحكي بوليتيكا تردي كالس قال لي أبوش تخاطر إيرترا تراي دين قبر إيرترا تراي تتقبر ده كالوس كل هاجرات ناس نتقربها خلون إيرترا تقبر فدريشن جرم لا انت أخذ قبر خادم كل جزء نلو لاونتنا إيرترا أملك تحطه زقبر أكيدا بيمان تسقى من الرزالنا ስለዚህ ናይ ኤርትራ ኬስ ከም ኖርማል ውሽጣዊ ኩነታትና ጥራይ ፎከስ ግበር ኢልካ ዝስገር ጉዳይ ኣይኮነን ደረጃ ዓለም ኣካይዳ ከተነበብ ኣለካ
أنبيبك دم أقدمك alliance سنات كان التوجعنا أولادنا مسمنت وجن مني قلنا خازلو مني حدا قادم سألك أنبيبك نعوز متاتن بوليسي نعوز متاتن استراتيجي كتوادد على لك نقبل اللي زارب جلو. Okay, now let's continue. زي حترز بلا مقلتي زبزر لكن context أنت ده ترديكا جيجا ما دم تاخد بس زلو تقوله العز. ما يكملون زنورو مهباليات كل نبابنا عبطون كله. نايزي ناي 34 أقطامي فلوي زغورو أو أمريكا نمسا بريزيدنت ترامب مس فلوي نتو مسردو عالماو ميزان أمريكا مبقسي بوليسيتاتون أكيدون أسراتون بأعقا مغمار أتوب أيو غزايد اليوم أتقبل زنا قولي تترئيون ديناميكنتون لتحلالخن كبيدن سلزغنا هو مدمدم تاطات كبار زيادة تعبستي زحدتي. Exactly. سمعلهم we know America كما كم زلات ملختنا تسمعكم الله ما بيرتفع خيتكم كسمعوا تقولهم أبدو وانزي أمريكا ما قاب زبل جرحة تخلوا له زلا نبلي زرب أمريكا وشتاو بوليسناتك أيرا نتو وديق عطو زلا عقاتي موازلو بده نمجمت قالوا كل عينت أكايدات خيد الله إيرتراجن كم هاجر مدام نمتاي وسدنا لنا مس أمريكا أنت عينت بوليس نختل أنت أمريكا ديو مس أمريكا إنجيش كنقبردنا زخون يكون قلتيفنا مدام نمتاك نوسد عين دلنينا سلازي كابزيا زربازيا ندحريت زلو انتاي زبل زلو كله ناتنا أنا بباينا نقر زلنا وسانا ناتنا مس أمريكا زلنا بوليسي ودينا لنا زوي ويعمق وي صبق أي بلنا له نحن أجن مس أمريكا مدام نمتاي قبرنا لنا تافدقنا ناتنا كفوتي يبلو مالو كاتيلو جنتاي زبل زلو زيارة نسبير تراز نقر زلو مر بإنجليز صبق يرن ترجمة أب إنترنت أريد مالو منستري حبريتا إيرترا which is really good. أبزن تايز بلزلو تتخيل كمان تزربا بإنجليش interpreted كوين AI بدمس أنا present سياسة دميسو أب نيرترا media platform سكور تزغل أبير تي فيديو أبجله زي نجارات زي بزقلت أفر نجار كجبر تزغل من سبعي. Anyway هجيت تغزل تايب لالو أمريكا نحن مساهم زلنا في دقة كل نجار نعزب علينا if you come مساهم كل زرار من غلينا but we know انتهي نفلت جنب لو مالو زي زربا اسمه حج. ناتي أوج مرحا ماجا كمتهم توسيدنا نا أمريكا داقم عباين مقبار ويا أمريكا داقم عباين كتكون انتقينات يشدو بريزيدنت ترامب خدم استراتيجيون وطناتون أكايدون في الجلز والحطوطات الله عباي انتهي مالتي سلام انتهي أمريكا عباي زي كونتمو عباي كتكون ذلة ذلو بخميك عباي كتكون ترقيل عباي مالت زبل سكت وإذا عبتمت بإندسترياوي وتصيد عبايات بتكنولوجياوي معبالية قدمت بوتاتراوي غلبت زحيلت بكل صلوة للدرجة زي بالله تفرحيت وزاته كما حفشاوي موكسنت وسينا كتاريخاوي أما ساطا أمريكا جميركا غيبلنا عالماو مخان أمريكا أموال زحول كناتن أبناء حلف 3 عامات كو خطراوي أندراتات موائلن زنبرو خصتات ودعوي نبات يحتد مسوت بغنا متاعي انتاك مسل يخيل نبل زحر مقطام زحول كنات أبزان زحل مستحط أهلا خلنت أبزان لون هاقرات خدميت شاينا اندستريتاتنا أساقيمنا زيادة مقصد كان خعبتنا زتبهلون نا أمريكا كبيت كسراتاتيهم أخطيلهم لومي الاندستريا وصيت على عالم قداميتي شاينا أب تكنولوجيا وصبل الكلتون أب السفلارية خفالاتو زنبرة محرق أمريكا زبيلو ترايزي كونه مساي مباليساتو لنا أمريكا قدامينت زنمتا كونه هجي أبزي جل سبالو بخميت كم ببايخ البريزنت سياس من الباتن أمريكا أبزي مدرخ زي كم زعينة زربا بمسمعو إتا أمريكا مسانا كتحنسو اتخيل مدرخ ويون أمريكا مسانا كتكفتو تدلي دبلوماسي زعصو دا يمثلن زبل ريتو زلون سبات كلو خليم I disagree إذا أنا بازن تاي مالتيو أمريكا we know أمنتا درجة خمزة لهم أبي كم زلهم نفلتنا أمريكا ونتفلت يا إيرترا
مس تشاينا مس راشيا زمدنا زياده خم زلوا كابان لالي سلازي نحنا كنتات ناتكم تردينا له تردينا لطرا دي كونسي بت تخدوا زلهم نسخاتكم سي نابي كم تخدوا كم زلهم يردانا سلازلو ناباهم مساهم زمدنا نخنقبر زغواينا مخنيات يلن مخنيات تقدم سلدي تعاملنا حجون ناباهم كينا انربح بزح حلو يلنا تسفان قبروا لنا غير يلن سلازي we know you كنتاتكم تردينا له ستيل اب قدميت افدغنا عصو هيكونن يللو مدام نمتاي قبرنا لنا جن we know the reality دما تكوننت نريلنا اذا خانتايو from position of strength كتمصال لك نصلا يخا غنبحبح ذي كونسي بكوتات ناتو تنغرو كتباسو دي هاي تباسو اي كالارسي اي تزاربلن يخا ابزن بكوهم زلك ريي يلخو انا حجي انا يكون كنز بكوتات فتيرلك ويون انا يكون كنز بكوتات زكحويلك جن اي نو كم زلك فليچلو امريكا حجي نسخاتكم مثلا انجيج كتقبروا تخوينكم قد معجدي تقبروا وزنبركم اتو كونتات نا عالم يكاير سلازلو تشاينا نحيلت تمص سلازلا لازم زلو you better move fast مثلا زمدنا تدليكم تخوينو تشاينا اب كل تعمل لكم كم زلا نفلت لنا مش تشاينا زمدنا لنا if you زخوني يكون قمتنا زمدنا مثلا دليكم تلو تقلاتيفكا تعبيتكا وريتكا مسيخا مسرح يحتت زنفت زربايزي ስለዚህ حدش زي البروباغندا يكون زرب زلو كل ميديانا امريكا تزربوا زلو امريكا بعدا دروتي كريدت ريتنج ناتا ناب كاب تريبل اي ناب كلتا اي غودي لهم زلو زفلت كوينو بوند ناتا اتناتو يلد نلعلغصي خيدالو ስለዚህ ተደላይነት ናይ ቦንድ ናይ امريكا እና ጎደለ خيدالو امريكا دما ستراكچرال ابي بروبلم ኣለዋ عداناتا كم دما ولدنا عداناتا لعل تريليون كم زغلا بزع عمت زين يقرالو ስለዚህ كل زي ነገር እዚ ፈጥሮ ዘሎ ፀገማት ይፈልጥወለው امريكا دما نزي كونتات زي ايرترا دما نزي كونتات زي كمانم اب كاله عالم زلو نريا لنا تشاينا بلليهم صبلتنت الله مش تشاينا دما زمدنا لنا ስለዚህ انا مش تشاينا نقصل ፀገም يبلنا تገረናትኩም ፀገም አይገበረልና አይኮነን ግን مساهم ግን افدغنا كفوت ኢልካ ካተን በቦታ خل እዛ ዘራርባዚ ምስ امريكا افدغ ዳዓጹ ደይኮነ ነትኩነታት በመግላጽ امريكا ግን መደምደምታ ከም ዘይወሰደ ይዝነግር እዚ ተዘረባ ዛዳ كيتكم كسمعوا تخليكم حنت جزء سمع بالكون نت كونتكست تلك زخون بوليتيكا زربا حنت جزء سميكا او خلا نتا زربا بصبو كيسمعوا اب كومنت زخون سبات كم زلو فلتي انا كنت ثلاث جزء قمت لي سمعوا زربا معناته زي نوح وان تصحفن دغاغيم كا نفس وكف تويك تغيرو زمت زربا يا وش اسرا زرب ابي ويت زلون زتاخخبه حسابات سلازخونه صبو غيركا فتاتينكا بتاتينكا كتريون تخيل كاترايو ስለዚህ اموداتا ايرترا زلات بوزيشن اتا نسا حيزاتو زلا وغن اب عالمنا حيله يمص كم زلايت نغر زلا نشتي هاجر ايرترا ولا كا نشتين عباين هاجر تخونت نشتي هاجريا جن انا نبدلنا نحنا اغوننا زلو غون تشاينا انتلنا تشاينا يزعب زلو وي نو ذات ስለዚህ the more you wait مطعم بزو تصبحوا امريكا نسقوم يوم تخسروا هنا مستزحيل انا وغينا زلنا جن مساهم ون نصرح افدغنا عصوا يكونن እዩ ዘስምዕ ዘረባዚ ካብናተይ ዝፍለር ኢቶ ዘለኩም ኣብ ኮሜንት ሰክሽን ክትፈልዩ ትኽእሉ ሓደ ፕሬዚደንት ኣብ መግለፂ ናይ 20 ደቂቕ ነዚ ኩሉ ኣነ ዝቦ ዘለዎ ትንተናክቦ ድሌት የብሉን ድሓር ኣይ ቲንክ እቲ መልእኽቲ ኣገለገለ ክፋል ንኢንተርናሽናል ኦዲየንስ ዝግበር እምበር ንዶሜስቲክ ህዝቢ ጥራይ ዝግበር ኣይኮነን ስለምንታይ ከ ፕሬዚደንት ኢሳያስ ከምዚ ዓይነት ዘረባ ይዛረብ እንድሕር ኢልካ ድማ ክንደይ ግዜ ኢንተርቪው ይገብር ኣብ ዓመት ውዕድ ግዜ ፓብሊክ ኣብ ቅድሚ ህዝቢ መፅኡ ዝዛረብ ስለዚ ንኩሉ ኦዲየንስ ኣድረስ ክገብር ዝፍትናው إذا خان نصور مرداتك اللي ونالو بعلم درجة أن أباناتو كزاربالو كونتات ناتو كزاربالو زوباناتو أبناء زوبانا بفلا أبغداني هاجرنا دم أجد زرباي تزاري بدلو عبد الحريق ترياني شيء مهندس مابز بوتادر أو قلبت أمريكا زحيلة تاكلت بزيكا نايناتو فركش كمانا زتفلا ليو ممزن زرزرات زموتوي بفاريدات كريراتن كم بعليمن مداخل بزعنو كليراوي أصوارن زحكا لا يكونن رتعو ددرن حارة عداقاتن قدن أبزي بلو رتعو من مقرح حابتن أتوتن أبزي بلو نحارتان زحبولن فينانسياو سرعة بادو دمر ورغتنا حتمكا القداتاتنا بيانكان هددكان زحلن المخصباتون ينفقن ينقطنا الله تقولوا كنت سفيح زرزراوهم وكسات الله تقولوا كنت كم زلوا خيوجن بريزيدنت ترامب
ዕዳታት ኣሜሪካን ምስራዝ ወይ ንምንካይ ኣባኻኒ ፊስካላዊ ወፃኢታት ንምፅልፃል ዝሳገመ ኢንዱስትሪታትን ወፍርን ንምምላስን ምስሓብን ምጥያስን ቀረፅን ግብርን ምብዛሕ ዘቤታዊ ግብሪ ምንካይ ሓይሊ ምርኣይን ምህዳድን ንጡፍ ዲፕሎማሲታትን ህዝባዊ ርክባትን ምውንጫፍ ወዘተ ወዘተ ነታ ዓባይ ኣይኮነትን ኢሉ ዓባይ ክገብራ ዝደሊ ኣሜሪካ ዛጊት ኣውጅዎ ዘሎ ፖሊሲታትን ተበግሶታትን ብተናፀል ኣብ ዘቤታዊ ጉዳያት ኣሜሪካ ከምኡውን ምስ ቻይና ሩስያ ኤውሮፓ እስያ ላቲን ኣሜሪካ ኣብ ዝተፈላለዩ ዓውድታት ይኹን ብጥሙር ኣብ ኩሎም ኣርእስታት ኣብዚ ዝመፅእ 4 ዓመታት ክኽተሎ ዝኽእል ኣካይዳ ንምግማት ቀሊል ስለ ዘይኮነ ሰሪዕናዮም ዘለና ሲናርዮታት ብደቂቕ መወከሲታት ናይ ሰዓት ምክትታልን ገምጋምን ዝሓቱ እዮም ናይ መዋዕላት ውህሉል ዝንቡዕ ፖሊሲታት ምእራም ፈፂሙ ኣይከኣልን እንተዘይተባሃለ ኣዝዩ ተሪር ዓቐቢ ብሓፈሻ እታ ዘረባ ዶናልድ ትራምፕ ኣንቂድዎ ዘሎ ሓሳብ ብዙሕ ነገር ክገብር ከም ዝኽእል ብዙሕ ለውጢ ክገብር ከም ዝኽእል ብቐረባ ምክትታል ዘድልዮ ነጥቢ ምዃኑ ኣይ ኣግሪ ኣብ ብዙሕ ነገራት እውን ኢለ ዶናልድ ትራምፕ ብሰዓታት ኢኻ ትከታተሎ ዘለካ በዋርሕ ብመዓልታት ደይኮነ ፖሊሲታት ናቱ ብዝቐልጠፈ ዝቀያየር ስለ ዘሎ እዚ ሕጂ ነቲ ኩነታት ኣብ ምንባቢ ነይሩ ብደረጃ ዓለም ዘሎ ኩነታት ሕጂ ናብ ዞባና ክንሰግር ኢና ቅድሚ ናብ ዞባና ዝምልከት ዘረባ ምዝራቡ ብወገን ዞባና ዝግበር ዘሎ ዓንዳሪ ዘረባታት ክንሰምዕ ክንፍትን እስከ ብኢትዮጵያ ንጀምር የተባበሩት መንግስታት ድርጅት እንደ አውሮፓውያን አቆጣጠር በ1982 ያወጣው ድንጋጌ ነጻነት ይሰጣል። በዚህ ድንጋጌ አማካኝነትም ጥቂት የማይባሉ የባህር በር የሌላቸው ሀገራት በስትራቴጂክ ወዳጅነትና በዲፕሎማሲያዊ ጥረት የባህር መተንፈሻ አግኝተዋል። ኢትዮጵያም ዓለም አቀፍ ሕግጋትን ተንተርሳ የባህር በር በማግኘት የጋራ ተጠቃሚነት መብቷን ለማረጋገጥ እየተጋች ትገኛለች። ሰላማዊ የሆነው ሰጥቶ መቀበል ደግሞ ዋነኛ መርሆ ነው። ማንም ሰላም ወዳድ ነኝ የሚል የዓለም መንግስት፣ ግለሰብ፣ ቡድን ከወንድሞቻችን ጋር አነጋግሮን በህግ አግባብ በቢዝነስ ተርም የኢትዮጵያ ጥያቄ ምላሽ እንዲያገኝ ወንድሞቻችን ተጠቃሚ እንዲሆኑ የሚያስችል አሚካብል ሶሉሽን እንዲፈጠር ለመላው ዓለም ጥሪ እናቀርባለን። ሕጂ እንታይ ዝብል ዘሎ ኣብዚ እቲ ሚድያ ድማ ነዚ ሰርኩሌት ዝገብሮ ዘሎ እቲ ናይቲ ሃገር ሚድያ ማለት እዩ ሕቶ እንታይ እቲ ዘረባ ኣብ ዓለም ዘየለ ሕጊ ሕጂ ንዑና ኣቢሎም ክፈጥሩሉ ይዝደሊ ዘሎ ኣብ ዓለም ዘየለ ማለት እዩ ምክንያቱ ኣብ ዓለም ዘሎ ሕጊ ሸምገልቲ ይኮነን ቢዝነስ ዝፈጥሩልካ ኣብ መንጎ ክልተ ትካላት ዘሎ ቢዝነስ ብሽምግልና ኣይኮነን ዝመፅእ ሸምገልቲ ወይ ከዓ ቤት ፍርዲ ይኮነን ነቲ ቢዝነስ ዝኸፍቶ ቢዝነስ ረብሓ እዩ ክልተ ፓርቲታት ክልተ መፃምድቲ እንካን ሃባን ኢሎም ኣብ ደሰማምዖም ዋጋ ተሰማሚዖም ዝሰርሕዎ እዩ ደሰማምዖም ተኮይኑ ድማ መመንገዶም ጨሪሞም ዝኸዱሉ እዩ እጂ እንታይ ክብል ትፍትን ዘሎ ኣብ ዓለም ዘሎ ኢንስቲትዩሽን ገለዶ መፅዩ ነዚ ጉዳይ እዚ ኢትዮጵያ ኣብ ደገ ባሕሪ ይግባኣ ስለ ዝኾነ እሞ ከዓ ይግባኣ ጥራይ ዘይኮነስ ብቢዝነስ ተርም እንድሕር ኮይኑ ናይ ቢዝነስ ተርም ንፁር እዩ ብቃላት ናይ ቢዝነስ ተኮይኑ እንካን ሃባን እዩ ቢዝነስ እንካን ሃባን ድማ ዕዳጋ ዘሎ ብዕዳጋ ኢኻ ትሓትት ታኻ ደሊ ዘለኻ ኣብ ደገ ባሕሪ ደሊ ዘለኻ ወላ ዋንነት ናይ ባሕሪ ደሊ ዘለኻ ዋንነት ናይ ባሕሪ ኣብ ዕዳጋ ይሽየጥን እዩ ኣብ ዕዳጋ ዋንነት ናይ ባሕሪ ኣይሽየጥን እዩ ኪድ ካብ ካልካ ግዛ ኤርትራ ኣይሸይጥን እየ ኣይህብን እየ ምሳኻ ዲል ኣይገብርን እየ ክትብል መሰል ኣለዎ ኤርትራ ልዕሊ ኩሉ ድማ ኤርትራ እዚ ጉዳይ ዝቐለለይ ንዓ ዝቐለለይ እዚ ጉዳይ ዝናታ ምክንያቱ ምስ ኢትዮጵያ ዘለዋ ታሪኻዊ ኣመፃፅኣ ኣብ ግምት ብምታው ምስ ኢትዮጵያ ክሰርሕ ኣይደልን እየ ንሉላውነተይ ሓደጋይ ክትብል ንናሽናል ሴኪሪቲ ናተይ ሓደጋይ ክትብል ኤርትራ ምሉእ መሰል ዘለዋ ሃገር እያ የግዳስ እዚ ሰብ እዚ ዝፅሕትሮ ዘሎ ኩነታት ወይ እውን በሚድያ ናቱ ዝገብሮ ዘሎ ነዚ ወዲ እዚ ኢኻ ፕሬዚደንት ኢሳያስ ነዚ አመልኪቱ ጽቡቅ ዝኾነ ዘረባ ተዛሪብ ነይሩ ንዑ ክንሰማዕ ኢና እኛ የምንፈልገው በሰላም ችግራችን እንዲፈታ ማድረግ ነው። የተለመደው ሰጥቶ የመቀበል መርህ ከአፍሪካ እስከ አውሮፓ በሰላም ሕጂ እዚ እቲ ዘረባ ንሱ ዝብሎ ዘሎ እዩ እቲ ኣብ ደገ ባሕሪ ሕቶ ብኩሉ መንገዲ የሽራሽርዎ ዘለዎ ኣጀንዳ እዩ አብይ አሕመድ ብትክክለኛ ናይ ቋንቋ ናይ ቢዝነስ እንካን ሃባን ኢሉ ክረብሕ ዝደሊ እንተነይሩ ዝዓበየ ኣብ ዕዳጋ ምስ ጅቡቲ ቢዝነስ ዝገብር ዘሎ ኣብ ደገ ባሕሪ ዝምልከት ማለት እዩ ብዙሕ ገንዘብ ንጅቡቲ ይኸፍል ከም ዘሎ እዩ ዝነግር ስለዚ ብቢዝነስ ቋንቋ ዝሰርሓሉ ነይሩ ተዝኾን ብእንካን ሃባን ምስ ጅቡቲ ክገብር ዝግባእ ምክንያቱ ንጅቡቲ ብዙሕ ገንዘብ ይኸፍላ ስለ ዘሎ ጅቡቲ ሃቡና ንሕና ብዙሕ ንኸፍለኩም ኣለና ገምፂ ግበሩልና ኢሉ ኔጎሽት ንክገብር ዝበለፀ ዕድል ዘለዎ ኣብዩ
إذا جن متعللي كتر حدا سبسي تبطي إكسبريشن زعب أبي أحمد كزارب كله سمعيه أبي أحمد حسوي يكونني له أبي أحمد حسوتي نبعلي له just he's not a liar he's a liar بقى سو حسوتي نفسه زخاله حسوتي له زغني بفتسم أتتزارب زلوا بدركنا زي اللي قانقوا بعالم زل زي اللي نقدر يتزارب زلوا كلاي بقانقوا بيزنس كتزارب كلا دقيقنا دقاقنا اللي أنا بحايلي أفراريكا بيزنس يلا زي بيزنس بحال كل التوجنات بربحها إن كان هبان سلو زغوني تسمع معي ما بس أوليهم زقبومبر أبز سمعوا وانتهي بلا الله زي جمهور ناتيو كاوز قدد مالتي تبلي هونو ترفع ما هونو بزو على وهالن مريت سواب ሊደረግ ይችላል ብዙ ነገሮች ጉዳዮች አሉና በዛ መልክ ያ ተሳታፊው ሀገር ወይም ያንህንን ሰርቪስ የውሃበር ላይ የሚያጋራንን ሀገር የሚጠቅም ኢኮኖሚ ጠቀሜታ የሚያመጣ ሁኔታዎች አሉ ያን ለማድረግም አሁንም ለማድረግ ዋና ዓላማ ምንድነው ቀልቦና ውሃበር አትገባም አታገኝም እንዲህ ያየህ ተወስነ ትቀራለህ መቼም ይሄ ደግሞ በጎ ጤነኛ አእምሮ ማያስበው ሁኔታ ይመጣል እንታይ ዝብል ዘሎ እዚ ማይ አለና መሬት አለና ኦኬ good for you መሬት አለካ ማይ አለካ ኪነቶ ማይ ዘይብሎም መሬት ዘይብሎም ሀበሎም ኤርትራ ማይ አለው መሬት አለው ከባሃቱ ደልዮ ነገር የብላ ኤርትራ ድማ ዘለዋ ጸጋታት ደጋጊመ ዝብለኩም ዘሎና ጸጋታት ንዓና አኺሉ ንዓለም ከማን ክጠቅም ዝኽእል ጸጋታት ይዛልና እዚ ኤርትራ ጽቢቃታ አኽሎን ፈረቃንያ ተአኽሎን ተአኻኽሎንያ ስለዚ ማይ ተለኩም ጅብት ማይ የብሎም ኪዱ ምስ ጅብቲ ዲል ግበሩ አስ ማይ ቢዝነስ ተርሚናትኩም ይሕግዘኩም ኸውኒ ወይውን ምስ ሶማሊያ وحجناتنا الصوماليا قيدي قالت له أبون يكن منقص الصوماليا ديل غيركم أفدق بحر تروحوا تدخلوا بحقها من قدي حسوت سلزخونة بوليسيناتهم زمتا سلزخونة سرقة سلزخونة بوليسيناتهم جن بتخكلنيا من قدك صرحي دلينيم نيرترا كنت أب حمد يسدلانيم كاب عدوم نابانا زفسس رباية بلنا يعني استحت واحد كمان وحج مربسي كابيرترا تبقى بوم غيرو ولا عدوم دي ودات خونه بو غير يحل فيه اتليست بدوم ناتو سلازي نابانا قصو زفسس ما يوني يبلوم انت زلوم ناتنا قدب ديغامو غبرول نيرو سلازي نيرتراس بمنتاي كحزوا وي بمنتاي بزعبا كزاربي يخل يبلوم كابيرترا كابيتوبيا زبقس نفاس يله ولا وحج يله سلازي ኤርትራ ኮምፕሊትሊ ካብዚኦም ሃገር እዚኦም ናጻ ኮይና ክትከይድ ትኽእለሉ አጋጣሚ ኣሎ ብፍላይ ነትና 4 ኪሎ ነዚ ኩነታት እንድሕር ኣቢብካ ፀኒካ እቲ ኤርትራ ትብሎ ዘላ ብፍላይ ፕሬዚደንት ኢሳያስ ዝበሎ ንስማ ሕጂ ብዛዕባ ኢትዮጵያ ዝምልከት ማስክ ኦፍ ኩሉ ትሽፍንፋን ወይ ገለመለ ዝነበረ ተኣሊሎ እዚ ኸ ፅቡቅ ጌርና ንክንሪዮ ክሕግዘና እዩ ሌትስ ጎ ኣብዚ ድሕሪኡ ናይ ጅቡቲ እውን ከስማዓኩም እዩ ሱዳን ጂኦ ስትራቴጂያዊ ኣገዳስነት ምስግጋር መድሎ ከይረኸበ ክንሕንፍሽ ዝበሉ ግዳማውያን ሓይልታት ካብ ውሽጢ መጋበርያ ዝኾንዎም ጃንዳታት እናዓደጉ ነቲ መሰጋገር ሓላሊኾም ህልኽን ቆይቁን እናጋውሑ ናብ ወታደራዊ ምትፍናን ዓሪቦም ነቲ ረስሚ ብመንገዲ ጎረባብትን እናመወሉን እናመድበዱን ከማሕድርዎ ይነጥፉ ኣለዉ ናይ ኩሉ እዚ ጉዳይ ካብ መከራ ናብ መከራ ወዲቑ ዘሎ ህዝቢ ሱዳን እዩ ህዝቢ ሱዳን ነቲ ጉዕዙ ኸሊፉ መከራ ዘውርደሉ ዘሎ ሸርሒ ተመኪሩሉ ተቃውሙ ከስፍሕን ክሐይልን ተበጊሱ ኣሎ ጎደቦ ሱዳን ከዓ ሕልናዊ ሓላፍነቱ ተሰኪሙ ዘይተቆጠበ ደገፉን ህዝቢ ሱዳን ክህብ ግቡእ እምበር ክንግንዖ ኣይኮነን ኣገይን ፅምዶም ሱዳን ብሕፅር ዝበለ መሊስዋ ኣሎ ኣብ ሱዳን ዝግበር ዘሎ ፖለቲካዊ ፀወታ ናይ ፀወታ ወይ እውን ምትእትታው ናይ ግዳም ሓይልታት ነቲ ዞባቲ ደቃፅል ዘሎን ዝርብሽ ዘሎ ሓይልታትን ንዑ ንምምካትን ኣብ ጎደቦ ዘለዋ ሃገራት ንሱዳን ምሕጋስ ግብረ ሰናይ ማሕበር ወይ እውን ናይ ድንጋፂ ሕቶ ዘይኮነስ ናይ ህላዊ ሕቶ ናይ ሕልና ሕቶ ንክገብሮ ድማ ዝግደዳሉ ነጥቢ ከም ዝኾነ እዩ ዝነግር ዘሎ ስለዚ ኣብ ሱዳን ብሱዳን ዝግበር ዘሎ ፅምዶ ግዴታ ከም ዘለዎ እቲ ኣብቲ ጎደቦ ዘሎ ብጀካቶም ፀየቕቲ ሓይልታት ከም በዓል ኣብቲ ደይኮይኑ ካልእ ኩሉ ነቲ ዞባ ንክሕግዝ ግዴታ ከም ዘለዎ ይዛረብ ዘሎ ሓደ እዚያታ ፅምዶ ምስ ሱዳን ማለት እዩ ኔክስት ድማ ኣይኮነን ኣብ ኢትዮጵያ ከንተበልና ንልዕሊ 80 ዓመታት ወይ 3 ወለዶታት ኢትዮጵያ ናይ ወኪልና ወኪል ክትኮነና ዝብሉ ናይ ዋሽንግተን ፎስተራት ጃንዳ ፎስተር ዳላስ ማለት እዩ ዘበገስዎ ዝንቡዕ ፖሊሲታት ዝኸተሎ ቅልውላዋትን ዕንወትን ኣመዛግብቲ ስኑድ እዩ ኣብ መዋዕል ዝሑል ኩናት ብተመሳሳሊ ሞጎት መራሕቲ ሶቪየት ነበር ዝፈፀምዎ ጌጋታት እውን
سنو دي لكن التولدو حجرنا من هنا صعدل أو إثيوبيا تخسروا زعر مخطط زعر كينات ناب هاجر زي قلنا من هنا اسكندم بقاس إثنيك أو متفنان زي قادت استوز دحريا زي خطلوا عنوات حتى تا دبلي يكونان أبز حرب شبعة عمتات زعر كل إثنيك أو فدرال النت زي خطلوا قلوا لهون عنوات الرما وين ريفورم مسيوا بسمع له كمتي أبز إثيوبيا زي قام فلنا يتصفى سمعي أبز بإرتران قالوا تزبيطات قربابتن تزبيطات عالم فطرة تصفاتات نايت مالي تذكري تتصفون تزبيطات عن قوطا زسانا بدهم لا قدام حيلتات جن أي قصمن أو وشنا إذا حلف 4 عامات راي بسم بالسجنا كم حدش وكيل ويتجزأي قبل الحزب إثيوبيا أو جمود اللو هيناتات سو كبديات جمر بالسجنا تي بابت مخانو ويون مجابريا مخانو بقلتي تزاريب البريزنت سياس كاب تقول زبلو زلو تاريخاو مساسا نابلتقنا تكور زخوني صلاي ناتكا من مخانو كليرلي ليبل زغبر زلو صلاي خا خطعبيه بالكان بلتقنا زبال مجابريا خوينو نتزوبا بزربشو زلو حيلتات رايدي كوني اوش اثيوبيا زغبر زلو انوتون مجابريا خوينو زلو حيلي يزبل زلو حدث هاي شنفتهم مرايا بسفر عليه معزنات ناي مايات ناي نيلن قيع بحرن ناي بحر مسقط نهزب أورومو زي وكل أورومو مسنا حساب كوشاويانن سماويانن هنكل لتاي ناي اتنكات حد كوينات نزبن مريتن عفر كم مدرغ متصاوت مزماز وزته تهندران موطاتن أمود أتحد ما نقد ميتي تراك بهذا كان. شو كم نريد لنا كل تي أيديولوجي تابزي تنكف نبلوز نبرنا أورمو مايلكا كوش إمباير إلكا دل زلو نافت جاب حرمة تنفسدو ولا متوكسدو ناتبعله زرب زلو ناينيل دبحال دلو حتى كله ناي وساعتنياتات أجندة مخالوت ناينيل دبايلو صرت زرب إسرائيل تدفور الله نجيب سنو غرق أركون كله بتدما تي إمارات تدفور الله نافت جاب حرز بالجرا بعد ما نتي كبابيك ساعة كنديس اللي وهم زلو بنتصوري زرب الله سلزي كل أوت بالزي exactly ني بالتجنا نسخة خانة زخول تربش زلها يزبلو زلو نازي تعوجي زلو كويناتات حانت دايقونا بوزح كويناتات نمبرع زكوارت زلو تكنولوجي نصوارن مزسنيو حصور جهران فخران مزقوبي بمعدقن مبكلن زصدعو زوص زلو دولاراتون البي يبلون كم سالساي مقابريا حصوتن من زحن حكتات المعفانن من زنبحن سلئن كرحنتن متقاس تواديدو زلو منافح سنا أمرو خينات زبحلون بزح نفصابو حزبن منقسن إرترا زفحات زلو قلوهن سورن شرحتاتون لفلتا يلان رايت مدمدمتا توقيسو زنبره تسفو هنقوطا بنيني So أبزيبون انتاي تبل دلو we know نفلتينا تكل زقبر زلو زنتاي هجينا أبي كم تفلت أبي فلتيو قلوا لا يكون أبي إرترا كم تفلت تاي قبر كم زلو يفلتيو جن كم نفلت كاس نفلتينا الكعوي الكخت زاربه خلا خاجن كاب حجينا دحر اتقبرو نكوينات والنجر سلت دل غامبر نحنا كنت ما كا خمزة كنا نفلت كخت قبر زل غاس لذي ولا ونا بتزربه أبي أحمد كوينات حدا يكون أوجي زلو بزح كوينات يأوجي زلو قبل الحزبو الجرما توسعوا كوينات قبل الإيرتراي كويج زغل سلازي كله تزقبر زلو بحر أبي أحمد بزح أسوار يجزء له كبحال كلون بريزيدنت سياسي تقيسوا بزح دولارات ناس وارن نعقرقرن يتف كم زلو زي تسبوغن we know تتكبر كم زلها we know and we are watching متكلنا هنا جسم زربايو سلازي بتحدوغن إيرترا كابزي ناي أبي رجيم ናይ መወዳእታ ከም ዝዓፀወት ፋይላ ብወቅዒ ዝገለፀሉ ፕሬዝደንት ኢሳያስ ምናልባት ኣገለ ፖይንት ሲ ከም ገለ ዶ ይመላለሱ ኾኑ ገለ ዝብል ንእሽተይ ተስፋ ዝነበሮ ሓይሊ ክህሉ ኸውን ኣብቲ ከባቢ ገለ ከምኡ ኢሎም ዝዛረቡ ኣለዉ ተወዲለት ፋይል ማለት እዩ ኣብይ ኣሕመድ ምስ ኣብይ ኣሕመድ ዘሎ ትርክብ ናይ መወዳእታ ተበቲኹ ከም ዘሎ ኢና ንርኢ ዘለና
ስለዚ ካብዚ ንኔው ናበይ ክቕፅል ክእል ትሕቶ ኔክስት ስቴፕ መንግስቲ ኤርትራ ዝገብሮ ዘሎ ፅምዶ ደገለዶ ድሕሪዛ ዘረባ እዚኣ ንፅምዶ ደገለዶ ኣብ ምልክት ሕቶ ክገብር ዝጅምር ሰብ ኣነ ብኣይ ወገን ብዛዕባ ኤርትራ ብዙሕ ዘይግድሶ ኣብ ኤርትራ ዘለኹን ዝኾነ ይኹን ኢሉ ዝኣምን ሰብ ጥራይ እምበር ኣብይ ኣሕመድ እንታይ ይገብር ኣሎ እንታይ ይዛረብ ኣሎ ቀፃሊ ሰሜናውያን ዓመታት ሕጂ ድማ መንግስቲ ኤርትራ ናይ መወዳእታ ተበፂሕዎ ከም ዘሎን እቲ ኣካይዳ ናይ ኣቢ ድማ ይገልፅ ኣሎ ስለዚ ካብዚ ንኔው ኤርትራ ትገብሮ ኩሉ ንድሕነታ ኣገዳሲ ስለ ዝኾነ ክድገፍ እዩ ዝግብኦ ህዝቢ ኢትዮጵያ እውን ሕርያታቱ ፈሊጡ ተቃውሞታቱ ከበራትዕ ይረአ ኣሎ ህዝብን መንግስትን ኤርትራ ብልዑል ተስፋን ብዘይ ዕቃበን ነቲ ተበጊሱ ተባሂሉ እረማዊ ሪፎርም ዘይተቆጠበ ደገፍ መሃቦም በዚ ተኸሲቱ ዘሎ ሃንደበት ዘጣሕስን ዘሰክፍን የብሎምን ኣብ ሕሱር ናይ ሓሶትን ምኑቓትን ማኣድታት እውን ኣይዕደሙን እዮም ፍጹም ነቶም ሸርሕታት ዝፍሕሱ ዘለዉ ናይ ግዳም ሓይልታት ኣእዳውኩም ኣክቡ ነቶም ዝሰድዑን ዝደናደኑን እማቑ ከዓ ዓዲ በዓሉ ይብሉ ዝኸበርክንን ዝኸበርኩምን ኣብ ኣህጉራውን ዞባውን ምዕባለታት ሕጊና ብፅሞና ክንከታተልን ኣዛሚድና ክነንብብን ሕርያታትና ፈሊጥና ክንገስግስን ንቡር እዩ ኣባው ከም ዝብልዎ ግን ብዕራይ ናብ ዘበለ የብል ዕርፊ ኣፅንዕ ከምኡ እውን ካብ ጉይ መዓል ክሳድ መሓዚሞ ቆላሕታን ኣተኩሮን ኣብ ዘቤታዊ ኩነታትና ምዕባለትን ሕንበረታዊ ቀድም ኤግዛክትሊ እተን ዘረባ ክልተ ምስላታት ነቲ ኩነታት ብፅቡቅ ኣሲርካ ንምውደን እውን ሓገዝቲ እየን ነይረን ኤርትራ ኣብቲ ዕንደራ ናይ ኣብይ ኣሕመድ ኣትያ ኣብቲ ናይ ጫውጫው ፀርፍን ዘለፋን ክትኣቱ ከም ዘይትደሊ ዘላ ሓደ ግን ኩሉ እቲ ዝግበር ዘሎ ፅቡቅ ጌርካ ሬኮግናይዝ ከም ትገብሮ ዘላን ትከታተሎም ዘላ ብግልፂ ትነግረላ ቀፂላ ድማ ኣብ ኢትዮጵያ ዝግበር ዘሎ ህዝቢ ኢትዮጵያ ንስርዓት ኣቢ ንምምካት ንምቅዋም ዝገብሮ ዘሎ ሓይሊ ኤርትራ ፅቡቅ ጌራ ትከታተሎ ከም ዘላን እቲ ፅምዶ ድማ ነዚኦም ሰባት እዚኣቶም ናብ ኤርትራውን ስጋት ክፈጥር ዝኽእል ሓይሊ ስለ ዝኾነ ምስኦም ዝግበር ዘሎ ኩነታት ነቶም ኢዶም ዝእትዉ ዘለዉ ሓይልታት ድማ ኢዶም ክዕቅቡ ትሓትት ምሕፅንታ ተመሓላልፍ ማለት እዩ ሕጂ ኣብዚ ኮንፊዝ ዝገብረካ ነገር ኣሎ ሓደ ኖርማል እንድዩ ሓድሽ እውን ኣይኮነን ካብ ኢማራት ዝመፀ UAE leaders congratulate President of Eritrea on Independence Day ኢሎም ኣብ ናቶም ናይ ኤሚሬትስ ዝብል ሚድያ ወፂኡ ኣሎ እዚ ስለዚ እቶም ነጋውስ ሓደ ካብቶም ብፀጋም ዘሎ ናይ ዱባይ ንጉስ እዩ ኣብ ኢማራት ማለት 7 ስቴትስ እየን ነፍሰን ዝኻላ ስቴትስ እየን ወላ ሓደ ሃገር ትኾኑ ፕሬዚደንት እቲ ኣቡዳቢ ዘሎ ንግስነት ግን እተን ካልኦት ስቴትስ ከዓ ሓውስናትን ናፅነት ዘለወን እየን ስለዚ ናይ ዱባይ ናይ ኣቡዳቢ ካል ድማ ናይ ሳልሳዮም ናይ ኤርትራ በማለት ናፅነቶም እንኳ ኣብ ዝብቃዓኩም ዝብል መልእክቲ ከም ዝሃቡ ዝገለፅ ኣሎ እዚ ሕጂ እቲ ሓደ ናይ ኢማራት ምስሊ ክንሪኦ ከለና ድዋጆ ከም ፅዋት ንቡር ኮይኑ ዘሎ በዚ ተቃፀል በዚ ድማ ናይ ሰላም ሓይሊ ክትከውን ትፍትን እዚ ኣብዚ እዋን እዚ ንማንም ከደናግር ኣይክልኒ ሓደ ካልኣይ ኣብዚ እዋን እዚ ሳሕቲ ዝረአ ነገር ከዓ ተራእዩ ኣሎ መራሒ ናይ ጅቡቲ ሓንቲ ኣገዳሲ ዘረባ ኣብ ሬድዮ ኢንተርቪው ክገብር ከሎ ኣውፅኡ ኣሎ ሰ ድማ Umar Gele has accused the United Arab Emirates of using multi-billion-dollar investment in Africa to mask military ambitions, warning that such moves threaten regional sovereignty and stability. Imarat Bahal Hagar, Marahana Djibouti, Umar Gele, Imarat Bahal, بحوس بيزنس نابلة جنزب إنفستيجا برمانة هجرات نوتا دراو علاماتون نخالق حتى جنيا علاماتون رجعتن سلامن لولاونة هجرات نمتحس يتكمل له خمسة له ينقراله Gele said that the UAE's 110 billion investment drive across the continent serves dual purpose, blending economic development with strategic military goals. ስለዚህ 110 ዝኾን ቢልዮን ኣብ ተፈላለዩ ትካላት ኢንቨስት ገይርዎ ዘሎ እቲ ገንዘብ ንቁጠባዊ ምዕባለ ዘይኮነ በቲ ገንዘብ ሓፂሩ ነተን ሃገራት ሒዙ ንኻልእ ወታደራዊ ዕላማታትን መዝማዚ ዕላማታትን ይጥቀመሉ ከም ዘለዎን እዚ ድማ እቲ ኢንቨስትመንት ካብ ኢማራት ዝመፅእ ንቁጠባዊ ምዕባለ ወይ ወንገለ ዘይኮነ ነቲ መንግስቲ ንመእሰርን ብኡ ጌርካ ሓኒቕካ ወታደራዊ ዕላማታት ናትካ ንምትግባር ዝግበር እዩ
He confirmed Djibouti had rejected UAE's request to establish a military base, prompting the Gulf state to seek alternatives in neighboring countries. ስለዚህ ኒ ኢማራት ኣብ ደገ ባሕሪ ወይ ከዓ እቲ ከም ካልኦት ሃገራት ኣብ ጅቡቲ ቤዝ ንክህልዎም ሓቲቶም ነይሮም ንዑ ከም ዝነፀገን ወደብ ናቶም እውን ጅቡቲ ናይ ጅቡቲ ወደብ እውን ኢማራት ሒዞሞ ዱባይ ፖርት ዝበሃል ሒዙ ንናይ ጅቡቲ ወደብ ከምዘይ ምዕብል ብምግባር ዓብይ ኣይንእሽተይ ገይሩ መፃወቲ እናገበረ ናይ ዱባይ ረብሓ ንክዕቢ ይፍትን ስለ ዝነበረ ዑመር ገለ ፈሊጥዎም ኣብዚኣ ዓባይ ስጉምቲ ገይሩ ጠቕሊሉ ካብ ጅቡቲ ዝበሃል ነዚ ኢማራት ዝበሃል ምስ ካምፓኒታቱ ጉሒፉ ገዲፍዎ ካብኡ ዝተጓሕፈ እዩ ናብ ኤርትራ ከይዱ ነቲ ጅቡቲ ንምፍርራህ ዘገለዶ ኢሉ ናብ ጅቡቲ መፅዩ ናብ ኤርትራ መፅዩ ከምኡ ድማ ናብ በርበራ ዝበሃል ከይዱ ኣክልቲ እንታይ ገይሩ እዚ ኢማራት ዝበሃል ናብ ኤርትራን ናብ ሶማሊላንድን ከይዱ እንታይ ገይሩ ንሶማሊላንድ ንናፅነቶም ክሰርቆ ጀሚሩ ኣሎ ፈዲሁም ለው ዳርጋ ሰሪቅዎ ክትብል ትኽእል ኢኻ ነቲ ሃገርሲ ክሰርቃ ምስ ሱዳን ምስ ኢትዮጵያ ምስ ኣቢ ገለ ዝግበር ዝነበረ ኩሉ ናቱ ድፊት ነይሩ ኣብ ኤርትራ መፅኡ እንታይ ይገብር ደልዩ ኣብ ኤርትራ ቤዝ ገይሩ ንየመን ኣብ ምህራምን ረብሓታት ናቱ ኣብ ምግባርን ተጠቂሙሉ ክንብል ንኽእል ኢና ግን ኣክንዲ ከፊሉ ኣማዕቤሉ ንዓሰብ ዝጥቀም እንታይ ይገብር ፈቲኑ ነይሩ ንዓሰብ ክሰርቕ ይድፍትን ደሎ ሕጂ እውን ፈዲሁም ሎም እዚ ሓደገኛ ሓይሊ ምዃኑ በዚ ኢኻ ትፈልጥ ከይዱ ኣብ ዓድኻ ኢንቨስት ገይሩ ንዓኻ ኣልሚዑ ክረብሕ ዘለ ኣይኮነን ኣክንዲ ንዓኻ ኣርቢዑ ነቲ ከባቢ መቒሉ ስትራቴጂ ናቱ ከመይ ነቲ ከባቢ ንጅቡትን ዓፋርን ድራማ ገይሩ ንዑ መቒሉ ነቶም መቒሎም ናፅነቶም ዝወሰዱ ድማ ኣብ ትሕቲ ቁፅፅሩ ስለ ዝገብር ነቲ ሃገር ክምዝምዛን ክሰርቃን እምበር ኢንቨስት ገይሩ ከማዕብል ዝደሊ ሓይሊ ከም ዘይኮነ ዳርጋ ኣብ ሊብያ ተመሳሳሊ ሪና ኣብ ሱዳን ዝገብሮ ምስ RSF ዝገብሮ ዘሎ ተመሳሳሊ ኣብ ኩሉ ቦታታት ንሪኦ ዘለና ድማ ንዑ ዘጉልሕ ኩነታት ስለ ዝኾነ እዚ ሓይሊ እዚ ልዑል ጥንቃቐ የድልዮ እዚ ከዓ ካብ ጅቡቲ ሃንደበት ኣንፃር ኣቢ ዝገብሮ ዘሎ ኩነታት እውን ተሪእናዮ ካብዚ ዝብገስ እዩ ምክንያቱ ኣብይ ኣሕመድ መጋበርያ ናይ ኢማራት ኮይኑ ስለ ዘሎ ብመንገዲ ኢማራት ኣብ ጅቡቲ እውን ሓደጋ ክመፅእ ከም ዝኽእል ስለ ተረድኦ እዩ ምስ ግብፂ ናይ ሚሊታሪ ዲ ዋላ ናይ ሴኪሪቲ ዲል ዝገብር ዘሎ ኢትዮጵያ ድማ ምስ ኣቢ ትገብርዎ ዘለዎም ምስ ኢማራት ትገብርዎ ዘለዎም ንፈልጦ ኢና ኢማራት ድማ ኣብ ልዕሊና ምሳና ዘለዎ ኩነታት ስለ ዝርዳእና ብኡ ትቕፅል ተኮይንካ ንሕና እውን ካልእ ንገብሮ ኣለና ብምባል እዩ ዝምልሰሉ ዘሎ ናይ ጅቡቲ መራሒ ዑመር ገለ African nations are increasingly concerned about the expanding influence of Gulf states. ሓደ ካብቲ ናይ ጅቡቲ መራሒ ምስ ኤርትራ እውን ፅቡቅ ዝምድና ክገብር ዝደሊ ነዚ ኢማራት ካብ ኤርትራ ስለ ዘውፅኦ ኤርትራ ፅቡቅ እዩ ዝስምዖ ምክንያቱ እቲ ኢማራት ኣብ ጎረቤቱ ኮይኑ ፀገም ክፈጥረሉ ከም ዝኽእል ስጋእ ስለ ዝነበሮ ኦፍኮርስ ብወገን ኤርትራ ዶባት ሰጊሩ ዝግበር ፖለቲካ መንግስቲ ኤርትራ ሓያል ቁፅፅር ናይ ዶባት ስለ ዘለዎ ቀሊል ኣይምኾነን ነይሩ ብዓብዩ ግን ይነቨነው ኣብ ጎረቤትካ ከምዚ ኢማራት ዝበሃል ሃገር ኣብ ጎረቤትካ ኮፍ ኢሉ እንተሎ ወታደራዊ ቤዝ ናቱ እንተሎ ክትቀስን ኣይትኽእልን ኢኻ ጅቡቲ ኦፍኮርስ ናይ በዓል ፈረንሳይ ናይ ኣሜሪካን ሽፋንን ደገፍን ስለ ዘለዎም ከቢድ እዩ ግን ንዓታቶም ሒዞም እውን ነቲ ረጂም ኣብ ምቕያር ክፃወቱ ከም ዝኽእሉ ኢማራት ኣቃሊልካ ዝረአ ሃገር ኣይኮነን ነቲ ፈረንሳን ኣሜሪካን ብኢንቨስትመንት ብቢልዮናት ደፋፊኖም ኣብ ጅቡቲ ረጂም ቸንጅ ንክካየድ ምስቶም ውሽጣውያን ሓይልታት ፖለቲካ ክፃወቱ ክእሉ እዮም ኣብ ግብፂ ዝገበርዎ ወይ ቅድሚ ሕጂ ድሕርቲ ኣብ ዓረብ ስፕሪንግ ተባሂሉ ምስ ተገበረ እሞ ምርጫ ገይሮም ቅድሚ ዓረብ ስፕሪንግ ዝነበረ መራሒ ቅድሚ 2011 ዝነበረ መራሒ ናይ ነዊሕ ዓመታት መራሒ ናይ ግብፂ ሑስኒ መባረክ ንሱ ክእለ ከሎ ድሕሪኡ ሓደ ብድምፂ ናይ ህዝቢ መሐመድ ሞርሲ ዝበሃል ምስ ተመረፀ ነቲ መሐመድ ሞርሲ ካብ ስልጣኑ ንምእላይ ኢማራት ዓብ ተራይ ተፃዊቱ ስለዚ ነዚ ኣልሲሲ ዝበሃል ዘሎ ናብ ስልጣን ንምምፃእ እውን ዓብ ግደ ተፃወተይ ነይሩ ስለዚ ኣብ ውሽጢ ፖለቲካ ናይቲ ሃገራት እዩ ብገንዘብን ብገለን ነቶም ካልኦት ሓይልታት ድማ ንበዓል ኣሜሪካን ኤውሮፓን ድማ ኣፎም ከም ዝሕዙ ገይሩ ሓደጋ ክፍፅም ከም ዝኽእል ድማ ምግንዛብ የድሊ ኣትዋይ ጅቡቲ ዝፅሕፎ ዘሎን ዝዛረቦ ዘሎን ካብ ዜሮ ዝተበገሰ ከም ዘይኮነ ምግንዛብ የድሊ ንመግለፂ ፕሬዚደንት ኢሳያስ ካልእ ሰብ እውን ርእቶ ክበሉ ሰሚዕና ኣለና ንሱ ድማ ጀዋር መሓመድ ይበሃል ፕሬዚደንት ናይ ሃገር ኤርትራ ዝገበሮ ዝሃቦ መግለፂ ብተርጎምቲ ገይረ ካብ ሰማዕኮን ካብ ተረዳኽዎን I'd like to comment on a couple of key points. ኣክልተ ነጥብታት ኮሜንት ክገብር ይደሊ ኢሉ ሓደ ካብን ፕሬዚደንት ኢሳያስ ብዛዕባ እዚ ናይ ኦሮሙማ አይዲዮሎጂ ዝተዛረቦ ቅኑዕ ከም ዘይኮነ እዚ እንታይ ዝብል ዘሎ promoting what he described as an Oromuma ideology that does not represent Oromo interests or something to that effect. It is disheartening to hear him echo the worn-out rhetoric and the so-called Oromuma political ideology, a narrative pushed by some hateful segment in our political discourse. Oromuma ዝበሃል ብፕሬዚደንት ሃገር ኤርትራ ብጌጋ ብዳእቶ መረዳእታስ ብጌጋ ኦሮሙማ ሕማቅ ነገር ኣይኮነን ራይ ኣብ ውሽጢ ኢትዮጵያ ነዚ ኦሮሙማ ዝብል ንኸሰይጡኑ ዝፍትንዎ
سبات كم زلو يزردان نابلي زارب زلو قصيل انتايلو أوروموما is not a political ideology. أوروموما مالت politikawi ideology كونن. It is an expression of Oromo identity and cultural being. No different from what it means to be Eritrean or Kikuyu. لازم تايد بدلو. أوروموما كم زي أبي إثيوبيا زقبرو زلو كالوت قال حد بوليتيكانيات ناب حماغزوز أوروموما مالت حد حزبي ب أنو ب identity ناتو بناتو مننتن بناتو بحلن بناتو كبرتاتن كلهم بر مس بوليتيكاوي كالا عينت متسار زلو يكونن. سلازي أوروموما نحنا نتوم أورومو لك كم زي إريتراوي مننت بحال زلو يتو أوروموما دمنا عنا مننت نايو نابلي زقل زلو. زي حنتي كابتن أوروموما بحال ايديولوجي ببريزنت سياس حلف كبلتن كيف وازن برينا كم زمان لسه جن كتير انتايلو. That said, I'm glad he finally acknowledged that Abiy does not represent Oromo values through his though this realization came about 7 years too late. لازم تابع له جن زي بخال من قدر ما بريزنت سياس أبي أحمد نسبة أورومو زوكل نكبرتات أورومو زوكل سب كم زي كونه مجن زابو صبغيو ولا قا أصب يقد حيرو ولا تحشو أتعمت تبص حمد من متان تغونه زي صبغيو نابليت قال له أبي كابس بأورومو فليخا كروزل لويو يزبل زلو زي ني أبي مسز بأورومو حويس كان أورومو مصرف جيجا مخاني نقراله. It should have been clear from the onset. See, when Oromo political leaders, including many who had worked closely with Eritreans for decades, along with Oromo intellectuals and respected community leaders, were tirelessly trying to guide Abiy toward the right political choices for a smooth democratic transition. زي منجس إيرترا تبقى يركبر حلو زنبريا قديمة معناته بس منجس إيرترا نبيح عمتها دسورح بوليتيكاوية مرحتي أبي تعدل مهوراتن أبي أحمد كأس بقص كاليوم كله ويون نو أبي أحمد كنوع من قد نخملس كده فوق خلوا مو نعوس لدي تقبلنا عطاتهم كقوان يوم كهاس يوم كله منجس إيرترا أقدموا تجنزيبوا سقوم تغزلوا زقباي نيرو جن أي جبرون بمبال حوسنا غفيتا قبل الإيرترا يزلوا. Instead, they were systematically sidelined in favor of the new smooth talking figures. Unfortunately, Eritrea's unqualified. Not a political. It should have been clear. Okay, a tactical alliance aimed at defeating a common political enemy was prioritized over structural negotiations that could have laid the foundation of lasting peace and strategic mutually beneficial partnership. ስለዚህ ምርጫ ናይ ኤርትራ ምስ ኣብንታይ ነይሩ ኢሉ ኣከንዲ ናይ ሓዋር መፍትሒ ንዝደልዩ ዝነበሩ ናይ ኦሮሞ ምሁራንን ሊቃውንትን ምሕጋዝ ነቲ ታክቲካዊ ወይ ስልታዊ ዕላማ ዝነበሮም ስትራቴጂካዊ ዕላማ ዘይኮነ ስልታዊ ዕላማ ወይ እውን ስልታዊ ፀላኢ ህወሓት ናብ 4 ኪሎ ከይምለስ ዝነበረ ንዕኡ ንምእላይ ጥራይ ምስ ኣቢ ክፀምዱ ከም ዝመረፁን ናይ ሓዋር መፍትሒ ንምግባር ግን ኤርትራ ከምቲ ዝድለ ከም ዘይሰርሐት እዩ ዝኸስስ ዘሎ. The consequences have been catastrophic for all involved. Such a short-sighted calculation must not be repeated between the two countries. The president's speech clearly indicates that tensions are escalating rapidly. All concerned parties must act urgently to halt this dangerous trajectory before the Horn of Africa is plunged to yet another devastating war. ስለዚህ ናይ ፕሬዚደንት ኢሳያስ መግለፂ ብኣናብባ ናይ ጀዋር መሓመድ ነቲ ኩነታት ኣብ ወገን ኣቢ ክረም ዝፀንሐ ነጋሪት ናይ ኩናትን ዕግርግርን ፕሬዚደንት ኤርትራ ዝምጥን መልሲ ሂብዎ ስለ ዘሎ ዝቕፅል ናብ ኩናት ናይ ምኻድ ተኽእሎ እውን ከም ዘሎን ኩሎም ወገናት ንኩናት ዘይደልዩ ሰባት ድማ ነዚ ኩነታት ተገንዚቦም ኣብ ካልእ ሓደገኛ ናይ ቀርኒ ኣፍሪካ ኩናት ኣብ ሱዳን ኣብ ሶማልያ ኣብ ካልእን ዘሎ ገዲፍ ኣብ ውሽጢ ኢትዮጵያ ዘሎ ተሓሊፉ ናይ ቀርኒ ኣፍሪካ ፀገም ከይመፅእ ከሎ ተቐላጢፍካ ስጉምቲ ምውሳድ ከም ዝሕተት እዩ ዝገልፅ ዘሎ. በዚ ድማ እቲ ዘረባ ናበይ ገፁ ይኸይድ ከም ዘሎ ንርኢ ኣለና. ኤኒዌይ በዚ ኮይኑ በቲ እቲ ኩነታት ቨሪ ኮምፕሊኬትድ ኣብ ዝኾነሉ ኣብይ ኣሕመድ እንታይ ዓይነት መልሲ ክህብ ኣብ ዝዋን እዚ ኣብ ኤሮፓ ስተሩንን ለምኑንን ኣብ ምባል ስለ ዘሎ ቀሊል ክኸውን ኣይኮነን። ኣብ ውሽጢ ዓዲ ዝፅበዮ ዘሎ ኩነታት ድማ ቁጠባዊ ነውፂ ዝፅበዮ ዘሎ ኩሉ እዚ ድማ ናበይ ገፁ ክኸይድ እዩ እዚ ግዜ ኢና ክንሪኦ። ሓንቲ ኣብዚ ክንግንዘባ ዘለና ኣብይ ኣሕመድ ብወገን ተጋሩ ወይ እውን በቶም ባንዳታት ናይ ተጋሩ ዝበሃሉ ዘለው ሰፊሕ ዝኾነ ፖለቲካዊ መጥቃዕቲ አንጻር ኤርትራ ፈኒ ኣሎ። ዝም ብሎ የሚተናኮልህ በብሔራዊ ጥቅምና በህልውና በሰላም የሚመጣ የራሱ አቅም ኑሮት አይደለም። ግን ይሄ
ትግራይ ላይ እየተፈጠረ ያለው ሁኔታ ቶሎ ብሎ መልክ ካልያዘ ማኒፑሌት ሊያደርገው ይችላል። አማራ ላይ ያለው ነገር ቶሎ ብሎ መልክ ካልያዘ አያረጉም አትልም። ስለዚህ እዚህ አካባቢ ያሉ እጆችን መቁረጥ ያስፈልጋል፣ መቆረጥ አለባቸው። ዛዕባ ኤርትራዊ ብዙሕ ዝዛረብ ዘሎ እዚ ሰብኣይ መንጋግዲ ወላ ደንጋግ ድብልዎ እዩ ኣነ ካብቲ ብዙሕቲ ኣሽማቶም እውን ብዙሕ ኣይወሓጠለይን እንድዩ ማለት ተገዲሶ ክሕዞም እውን ኣንደሌት የብለይ ቄናን ዝኾነ ኣተሓሳስባ ዘለዎም ስለ ዝኾኑ ንቄናናት ኣሽማቶም ከነፅንዕ ግዜና ክነጥፋ ይደልን እየ ብሓፈሻ ጀነራል ኢኻ ዝኸውን ዘሎ በቲ ኮይኑ በቲ እንታይ ዝብል ዘሎ ኣንጻር ኤርትራ በቃ ከምኡ የለን ምዝንጣል በቃ ከበሮ ሓራሚ ኮይኑ ዘሎ ኣብቲ ኣዲስ ኣበባ መቺእዎ እዩ ዘሎ ንቐፅል ስለዚ ሻዕብያ ሓይሊ ሃልይዎ ይፈልጥን እዩ ከምኡ የለን ተሃዲድን ጠራርዕን ብፍሉይ መልክዕ እዩ ኣብዚ ስምዕዎ ድሓን ካብ ኣፉ ክትሰምዕዎ እዮም ኣብዚ አሁን ይሄ አንደኛ ቲፒኤልኤፍ የሚል ስም አለው እንደ ስም ማለት ነው። ትክክለኛ ስሙ አልተሰጠውም ባይነኝ እኔ ትክክለኛ ስሙ መሰጠት አለበት። ጽንፈኛነቱን ጸረ ህዝብነቱን የጥፋት ኃይል መሆኑን ፕሩቭ አድርገዋል። ከዚህ በላይ ሰው ምን ሲያይ ምን እንደሚል አላውቅም። ከኢሳያስ ጋር ግንባር የጋራ ግንባር ፈጥረን ምናሳካው ዓላማ አለ እየተባለ ነው። ጽምዶ ይሉታል ኦር ምንድነው ቅንጅት ነገር ይሄ እንደመሰለኝ ከጅምሩ የተጋገረው እነ ስብሓት ዲሲ አሉ ሰዎች አሉ ግሩፕ አለ እዚ ትሪእዎ ዘለኹም ነቲ ፅምዶ ዝበሃል ኣንጻር እቲ ፅምዶ ዝበሃል ኣዲስ ኣበባ ዓብይ ዝና ተዋሂብዎ ወይ እውን ዓብይ ቦታ ተዋሂብዎ ዝጓየ ዘሎ ሓይሊ ኢና ንርኢ ዘለና እዚ ሓይሊ እዚ ሰብ እዚ ብርግፅ ብዙሕ ኣጀንዳታት ከም ዘለዎን ብዙሕ ዕላማታት ከም ዘለዎን ንምግንዛቡ ከቢድ ኣይመስለንን ኣንጻር ኤርትራ ዝብሎ ዘለባ ክስምዕዎ ገለ ክንሰምዖ ኢና ነቲ ፅምዶ ድማ ብኸመይ ገይሩ ካብ ህዝቢ ትግራይ ከርዕቆ ወይ እውን ናብቶም ህወሓት ንሱ ዝፀልኦም ማለት እዩ ንሶም ዝዝውርዎ በዓል ስብሓት ዶ ገለዶ ይብላ ኣላ ሓንቲ ዘረባ ግን ኣላቶ ብዚኣ ነቶም ኢትዮጵያውያን ንምእማን ክጠቕሞ ትኽእል እያ ኢሉ ዘምፃ እያ እንትኑ አለ ግንኙነቱ አለ ሲታሰብበት የቆየ አጀንዳ ነው። አሁን የኤርትራ መንግስት በታሪኩ ማለት ነው እስከማውቀው በጣም የምንተዋወቅ ፍጥረቶችም ስለሆን አንድ ጂኦግራፊ አንድ ጉዞ አብረንም ስለነበር እኛን እናቃቸዋለን እንደሚሉን ሻዕቢያ እኔም እንደኔ ያሉትም እናቃቸዋለን። በታሪካቸው እንደ አሁን እንዳንጠፋ የሚል የሰጉበት ጊዜ አለ ብዬ አልወስድም። ለምን ካልከኝ ኤርትራን በራሳቸው አልወሰዷትም። እኛንን ኢሰንሻል የሰጠናቸው ኣይ ሓፍርኒዩ ክንዲ ገለ ሽበት ኣብቂልካ ታሪክ ዘንጢልካ ኣብ 2025 ብክልተ ክሊክ ናይ ጉግል ሰርች ወይ ከዓ ብኣፍካ ሄይ ኤአይ ሄይ ቻት ጂፒቲ ኦር ግሮክ መልሲ ሃበኒ ኢልካ ክትምልሶ ንትኽእልሲ ኮፍ ኢሉ ሕሱሲ ማን ሼም ኦን ዲስ ፒፕል ማት እዚ ክቕየር እዩ እቲ መድረኽ ማለት እዩ እንታይ ዝብል ዘሎ እዚ ኤርትራ ኣብ ታሪኻ ብሕፅር ዝበለሲ ከምዚ ናይ ሎሚ ፈሪሃ ኣይትፈልጥን እያ ኣብ ታሪኻ ምክንያቱ እቲ ቀደም ንሕና ስለ ዝነበርናዮም ሪሊ ካብ 91 ክሳብ 2018 ንስኻ ከምሳና ነርካ ማለት እዩ። ንስኻ ደው ኣቢልካና ነርካ ኣብ 98 2000 ክንዋጋእ ከለና ንስኻ ከመፂኻ ተትሕናና ነርካ ማለት እዩ። ሕጂ እንታይ ማለት እዩ ኣብቲ ኢትዮጵያውያን ኣብ ኣዲስ ኣበባ ቦታ ንክረክብ ዝገብሮ ዘሎ ይሱ ቦታ ንክረክብ ማለት ንሕና ወታደራዊ ዓቕሚ ኣለና ተባሂሉ እቲ ናይ ኣበይ ዓቕሚ ብኮ ናይ ወታደራዊ ዓቕሚ ኣለዎ ተባሂሉ ስለ ዝንገር በዓል እዚ ኣይ ዓቕሚ ኣለና ተባሂሉ ቦታ ንክወሃቦም ዝገብሮ ዘሎ እዩ። ኢትዮጵያ ኣብ ታሪኻ ከም ሎሚ ተዳኺማ ኣይትፈልጥን እያ። ምክንያቱ ኣብ 91 ኣብ 92 የስቃልሲ ነይሩ እዩ ህወሓት ይቃለስ ነይሩ እዩ። ህወሓት ዝነበሮ ሰራዊት ሽዑን ዝነበሮ ወታደራዊ ዓቕምን ካልእ ኣርስቲ ኦነግ ዲ ወላ ገለ ፋኖ ዝበሃል ኣይነበረን። ፋኖ ሙሉእ ብሙሉእ ኣብ ጎኒ ኢትዮጵያ ነይሩ። ኣምሓራ እቲ ምስቲ ኢትዮጵያ ዝበሃል እዩ ነይሩ። ኢትዮጵያ ከም ናይ ሎሚ ገጅፍ ወታደራዊ ዓቕሚ ዝሓዘ ኣንፃራ ዝዋጋእ ሃይሊ ኣብ ውሽጣ እናሃለወ ከሎ ነታ ሃገር ከማንደ ይቆፃፀር ሰራዊት እናሃለዋ ከሎ ኤርትራ ከም ሎሚ ፈሪሃ ይትፈልጥን እያ ክብል ከሎ ሓደ ሰብሲ ነዚስ ከም ጥዑይ ክትቆፅሮውን ከቢድ እዩ።
ኤርትራ ስጋት የብላን ኤርትራ ኩናት ኣይትደልን ያደላ እንተ ዝብል ኤርትራ ከም ናይ ሎሚ ኩናት ዘይትደልየሉ ኩነታት ርእየ ይፈልጥን እንተ ዝብል ካሊ ኤርትራ ፈሪሃ ኤርትራ ንፅንተታ እቲ ዝዓበየ ስጋት ኣጋጢሞ ኣሎ ክብል ከሎ ግን ናይ ብሓቂ መምዘኒ ናይ ርእሱ ጥራይ ኢኻ ትወስድ በዚ ኤርትራ ኣብዚ እዋን እዚ ኩናት ኣይትደልን እያ ኢትስ ክሊር ሌፍት ኤንድ ራይት ንሪኦ ኣለና ብሓፈሻ በዓል እዚ ግን ነቲ ኩነታት መዝሚዞም ዓብ ናይ ኩናት ዳንኬራ ኣብ ምጥፋእ ቦታ ንባዕሎም ደሞዝ ክውስኸሎም ኣበል ክውሃበሎም ኣብ ሚድያ መዓልታዊ እናተመላለሱ ቦታ ንክረኽቡ ኣብቲ ፖለቲካ ናይ ትግራይ ዝግበር ዘሎ ኣንጻር ህወሓት ብምዃን ድማ ፖለቲካዊ ስልጣንን ምቾት ናቶም ንምስምቓር ዝጥቀምሉ ዘሎ ታክቲክ ምዃኑ ግን ኣብ ከለኻ ትግምቶ ነገር እዩ ያንን ዋጋ የከፈል ነው ሻዕቢያ ክዶታል እንኳን ካደው ክደት ዋጋ ነው የሚያስከፍል የኤርትራ ህዝብ የኤርትራ ዜጋ አይክደው ፀሐይ የመታው ሀቅ ስለሆነ ድሮ ሊጠፋ የነበረ ሻዕቢያ እንዳይጠፋ ከማድረግ አልፈን ኤርትራ የምትባል ሀገር ሰጥተነዋል ከዛ ይህንን ውለታችን ለሱ ቁርሾ ሆኖ ለብዙ ዓመታት ተገልግሎበታል ናይ ብሓቂ ዘተሓሳስቡ እዮም በዓል እዚ እጂ ከይሓፈረ ድማ ስምዑ ኣብዚ ዝብል ዘሎ ባጌርና ክንሓልፈይና ናይ ብሓቂ ዘተሓሳስብ ሰብኣይ እዩ ምረት ብለን እንመጣለን ሲሉ መንግስት ባይጠራኝ ምን እሄዳለሁ ግን እኔ ብቻ ሳይሆን ልንገር እንደኔ ያሉ በጣም ብዙ ሰዎች አሉ እዚህ ከደረስ ጥሪ አያስፈልገንም ይሄ ቦቶም ላይን ነው ለራሴ ሳይሆን እንደኔ ያሉትን ወክዬ ነው እየተናገርክ ያለው እጂ ኻልከ ከምቲ ናይ ትግራይ ግዜ ዝነበረ እልፊ ምልሻን ጣሻን ዝነበረ ሰብ ንኩናት ክብገስ ዝኽእል ሕጂ ድማ እዚ ባዕላነ ናብ ኩናት ክምለስ ኢና ይብላ ኣሎ እንታይ ክገብር ይኽእል ኣይ ዶንት ኖ ኣብ ሳሎን ኮፍ ኢልካ ምዝራብን ምርሳን ሓደ ግን ብሓፈሻ ጎስጓስ ናይ ኩናት ናቶም ግን ብንፅር ዝበለ ክንሪኦ ኢና እዚ ብወገኖም ክኸውን ከሎ እስከ ናብቲ ወገን ፅምዶ ብትክክለኛ ስእሊ ዘሎ ድማ ንቐፅል እዚያስ ክስምዑ ለይ ምን ገይረ ኣለኹ ዝተፈላለዩ ቦታታት ከድና ኣለና ኣብዚ ዝተፈላለዩ ቦታታት ኣብ ከተማ ኣስመራ ማለት እዩ በዚ መውፅእ ባፅዕ ኣከባቢ ክወፅአና ኣለና ድርፎ ኣከባቢታት ከምኡውን መረብ ከይደ ኣለኹ መረብ ከይድና ከባቢታት ሪና ሓልሓለ ሪና ሓልሓለ ሕርሻ ዓብዪ ናይ መንግስታዊ ሕርሻ ፕሮጀክት ሪና ዓብዪ ፕሮጀክት ኣለዉ ናይ ኣላሕም ናይ ፀባ ላሕሚ ናይ ካብ ጀርመን ዝመፃ ብጣዕሚ ዓብዪ ፕሮጀክት ዘይተፀበኽዎ ዘይረኽቦ ቅድሚ ሕዚ ዘይፈልጥዎ ነርኩ ኣብ ደገ ኮይኑ ኣነ ከም ሓደ ትግራዋይ ኣብ ደገ ኮይንካ ትዕዘቦ ናይ ባዕልኻ ነገር ኣሎ እቲ ውግእ ዘትረፎ በሰላታት ኣሎ ቀሊል ዘይበሃል ግዜ እዩ ሕሊፉ እዚ ህዝቢ እዚ ብፍላይ ህዝቢ ትግራይን ህዝቢ ኤርትራን ኣብ ዝሓለፈ እዋናት ብርክት ዝበለ ፈተናታት ሕሊፉ ዝመፀ እዩ ጸላኢ ኣብ ድምሳስ ሓቢሩ ዝሰርሐ እዩ ሓቢሩ ተሰወ እዩ ግን ብተፈላለየ ናይ ውግኣት ኣጋጣሚታት ድማ እቲ ህዝቢ ኣፌክትድ እናኾነ ዝመፀ እዩ ናይ ኣብ መንጎ መንግስታት ብዝተፈጠረ ርክብ ሕማቕ ርክብ ድማ ውዒሉ ሓዲሩ ነቲ መንግስቲ ባዕሉ ንህዝቢ ስለ ዘመሓድር ተጎዳኢ እቲ ህዝቢ ተጎዲኡ እቲ ህዝቢ ዘይንቡር ነቢሩ መስዋዕቲ ዘየድሊ መስዋዕቲ እናኸፈለ ከቢድ ግዜ ኣሕሊፉ ከቢድ ግዜ ሕጂ ናትና ዋና ኣብዚ መምፅእና እውን ዝሓለፈ ሕማቕ ታሪክ ንሕጊ ገዲፍና ንታሪክ ገዲፍና ንቕሬታ ገዲፍና ንኻሕሳ ገዲፍና ካብ ፅባሕ ጀሚርና ንኸዶ ክያዶ ፅቡቅ ክኾነልና ምክንያቱም ሕሉፍ ብውግእ ይፍታሕን ሕሉፍ ብውግእ ዝፍታሕ ሕሉፍ የለን ውግእ ጌርካ ዝዕፆ ቻፕተር የለን ሕሉፍ ብተን ዝበልኩ ክእየን ዝፍታሕ ዝዕፆ ከምኡ እዩ ዝዕፆ እሞ ኣብነት ንምዃን ውሕዳት ይጅምርዎ ሚልዮናት እዮም ዝኽተልዎ እሞ እዚ ቻፕተር እዚ ክዕፆ ስለ ዘለዎ ኣብኡ ኢና ማንም ሰብ ዘይገብሮ ኢና ኮሚትድ ኮይነ ንባዕለይ ናብዚ መፅአ ዘለኹ ማለት እየ ሙድሉነት ናይ ህዝቢ ኤርትራ ዝብሎ ዘለና ዛዕባ ከመይ ፀኒሕካ ያ ኣዝዩ ኣብዚ ፅምዶ ዝብል እዚ ቋንቋ እዚ ብኦፊሻሊ ብኣንደበት ብኣወል ስዒድ እያ መፅያ እያ ፕራክቲካ ንሱ ጀሚርዎ እቲ ፅምዶ ተቃለ ዋላ ፅምዶ ዝብል ዋላ ይንጠቐም ብዙሕ ሰብ ዋላ ይጠቐም ግን ብተግባር ንሰርሖ ነርና ኢና እቲ ቋንቋ ዋላ ይንጠቐመሉ ብዛዕባ ኖርማላይዜሽን ብዛዕባ
حدنا ناي حزب حزب مرخاب حزب حزب انت راخبك መንግስታት እዮም ዝራኸቡ መንግስታት ንህዝቢ እዮም ዘዳምፁ ምንም ጥርጥር የብሉን ህዝቢ ፑሽ ገይሩ ደፊኡ እዩ ዘራኽቦ መጀመርያ ህዝቢ እንድሕር ተራሒቑ እዩ መንግስቲ እውን ዝራሓቕ ካብቲ መሰረታዊ ነገር እውን ኣብኡ ብሓፈሻ እዚ ቪድዮ ካብ ኣብ ኤርትራ ኤርሊንካ ናይ ባሕቂ ብፅቡቕ ዝኾነ ኣቀዳድሓ ናይ ኣወል ስዕድን ስታሊንን ብሓደ ገይሮም ዝገበርዎ ሸው ናይ ኣወል ስዕድ እውን ፅቡቕ ዝኾነ ርእቶ ምናልባት ከስማዓኩም እየ ድሕሪ ቁርብ ትለይ ግዜ ሰይፍ ገብር ኣብ ካል መዓልቲ ናይ ኣወል ከምፅኦ ስለ ዘለኹ ናይ ኩሎም ግዜ ከይወስደና እምበር ካብዚ ናይ ስታሊን ዘረባ ዋላ ሓንቲ ጌጋ ወይ እውን ክኸውን ኣይግቦን እዩ ፅምዶስ ሕማቕ እዩ በዚ ናይ ስታሊን ዝብሎ ዘሎ ዝብል ሰብ እንተሎ ካልእ ፀገም ዘለዎ ጥራይ እምበር እቲ ዘረባናቱ ኣቦቱ እዩ ኩሉ ዘጋጠመ ኩነታት ኩሉ ንሕጊ ንሸምገልቲ ንካዕሳ ድዩ ንፍርዲ ድዩ ንኩሉ ንታሪክ ትገድፎ ንቅድሚት ክንጥምት ከለና ግን ህዝቢ ክቀራረብ ህዝቢ ኣብ ቅርሕንትን ባእስን ንኸይነብር ናይ ሰላም መንፈስ ንምጥፋእ ዝግበር ፃዕሪ ኩሉ ክምጎስን ክድገፍን ዝግብኦ እምበር ክትቃወሞን ኣንፃሩ ደው ክትብልን ደው ንኽትብልን ዝዕድም ዝኾኑ ይኹን ምክንያት ክህሉ ኣይግባአን እዚ እዚ ክሊር እዩ ሓንቲ ላብዚ ኣይደኖ ካበይ ምፅኦማ ዳኒ ፖስት ገይርዋ ከለዉ ንሪኦ ነይረ ዳንኤል ዋን ኔሽን ዳንኤል ተክላይ ማለት እዩ Happy Independence. I mean, on Twitter not to check at least Happy Independence Day to the people of Eritrea. Smart politicanya kaun acts gaburzalo getaቸው ረዳ ህዝብ ኤርትራ እንኳን ማልተናጽነት አካ መንግስት ኤርትራ ክብል አይደለም እኔ ማዛ አይነቱ እንዴት ተዘረባ ፋይን ግን ቦገን ተጋሩቲ ናይ ባሕከይቲ ፖለቲካዊ ግስጋሰ ክብሎኽል ወይውን ነዚ ዝነበረ ናይ ጽልም መንደቕ እናሰበርዎ ይኸድሉ ኣብዙን ስምዑ ደጋጊመ ናይ ማጊሾው ተኸታተልቲ ዝኾንኩ ኤርትራውያን ኣሕዋተይ ድማ እንኳዕ ንበዓል ነፃነትኩም ኣብፅሐኩም ንሕና እውን ሃማኹም ይምስለና ንስኻትኩም እውን ሓደ መዓልቲ እንኳዕ ኣብፅሐኩም ትብሉና መዓልቲ ቀረባ ይግበሮ ኣነ ያ እዚ ማጊሾው ዝብል ንባሕቂ ተዘረባናቱ ዝሓፀር ቪድዮ ክዘውር የርያ ትክክል ዘረባ እዩ ንኩሎም ተኸታተልትናተይ እንኳዕ በ34 መዓልቲ ነፃነትኩም ኣብቅዓኩም ይብል ኣሎ ሓደ መዓልቲ ድማ ንስኻትኩም እንኳዕ ናብ መዓልቲ ነፃነትኩም ንህዝቢ ትግራይ እውን ኣብቅዓኩም ትብሉና ትኾኑ ዋው ኣነ በዛ ነፍሰይ ከም ጆርጆ ክሪኦ ከለኹ ትግራይ ሃገር ክትከውን ኣፀቢቐ ይመርፅ ካብዛ ኢምፓየር ስቴት ናይ ኢትዮጵያ ኣነ ከም ጆርጆ እየ ዝብለኩም ዘለኹ ትግራይ ትበሃል ሃገር ክትህሉ ኣብ ጎረቤትና ኣፀቢቑ ይሕሸና ካብ ኢትዮጵያ ዝበሃል ጋሕማት ዝኾነ ሃገር በ4 ኪሎ ኩሉ ግዜ ናይ ኢምፓየር ናይ ግበታን ናይ ምስፍሕፋሕን ናይ ጭቆና ናይ ውግእን ናይ ዕግርግርን ዝኾነ ሃገር ክህልወና ጎረቤት ባይደወይ ትግራይን ዓፋርን ድሕሪ ሃገር ኮይኖም ምስ ኢትዮጵያ ዝበሃል ሃገር ዋላ ተተሪፉ ዘሎ ኢትዮጵያ ተኮይኖ ኦፍኮርስ ኣምሓራውን ክኸይድ እዩ ተተሪፉ ዘሎ ንዓና እውን ዝምልከት ሃገር ክኸውን ኣይኮነን ፎር ኤግዛምፕል ደቡብ ሱዳን ካልእ ሃገር እዩ but he's not ንዓና ኔይበር ካንትሪ ኮነ ቀደም ሱዳን ካለ ጎረቤትና ነይራ ደቡብ ሱዳን ሃገር ምስ ኮነት ዋላ እኳ ዝምድና እንተለና ግን ቀጥታዊ ደው የብልናን ሶማልያ እውን ሃገር እዩ ምሳና ቀጥታዊ ደው የብሉን ግን ከባቢና ኔይበር ሻፍት ለና ወይ ካ ኔይበርሁድ ኢናትና ስለዚ ትግራይ እንድሕር ሃገር ኮይና ንዓና ትግራይ ጎረቤትና እጆም ንሎምንቲ ኢትዮጵያ ዝበሃል ስቶሪ ንዓና ክርሳዕ ዝኽእል ስቶሪ እውን እዩ and I can't wait to ስቶሪ እቲ ዋላ እንተተረስዐ እውን ኢትዮጵያ ዝበሃል ብዙሕ ሽግር ህዝቢ ኤርትራ ዝፈጥረሉ ምንጭ ሽግሩ ድማ እዩ መንግስቲ ኤርትራ ብዙሕ ህዝቢ ኣብ ደገ ዘሎ ኤርትራዊ በዛ ሓሳብ እዚኣ ኣብ ጎኒ መንግስቲ ኤርትራ ከም ዝሰለፍ ፍሉጥ እዩ ምክንያቱ እዛ ኢምፓየር ስቴት ናይ ኢትዮጵያ ሓንቲ ካብቲ ሽግር ናይ ኤርትራ ካብ ነዊሕ እዋን እናገደደ ክመፅእ ኤርትራ ፀገም ክትረክብ ኣብቲ ዞባና መጋበርያ ናይ 80 ዓመት መጋበርያ ኢልወሎ ፕሬዚደንት ኢሳያስ አፈወርቂ ስለዚ ነዚ ሓውና ድማ ቴንኪዩ ክብለ ይደሊ ካብ ተጋሩ ዝመፅእ ዘሎ መልእኽቲ ኣፀቢቑ ይሓይሽ ካብቶም ሓደ መልመፅቲ ብያቱ ዝበሎም ኣወል ስዒት ክንሰምዖም ኢና እንደ ጉዳይ ኣተሓሒዝካ ዘለኣልካዮ ነገር ኣሎ እንድሕር ዳ ኢትዮጵያን ኤርትራ ወራታ ኮይና ድሕሪ እቲ ኩናት ዘሎ ዝተደኸመት ኢትዮጵያ ክትፈጠር ዝብል ሓሳብ ኢልካ ነርካ እንታይ መረጋገፂ ኣሎ ኢትዮጵያ ብላዕሊ ኤርትራ ትገብሮ ዘላ ኩናት እኮ ኣብ ኤርትራ ዘሎ ስርዓት እዚ ዲሞክራሲያዊ ስለ ዝኾነ ንህዝቢ ኤርትራ ንክጥዕሞ ኢላ ኣይኮነት እቲ ኩናት ክጅምሮ እየ ትብል ዘላ ኩናት ትብል ዘላ በሪ ባሕሪ የድልየኒ እዩ ጥራሕ ዘይኮነ መሰላለኒ ዘይኮነስ እቲ ባሕሪ ንሱ ክውንን እየ እያ ትብል ዘላ ስለዚ ብዙ ጉዳይ እዚ ዘሎ ሓደ ላዕላውነት ኤርትራ ምስ ምትሓሓዝ ነገር ኣለዎ ካልኣይ ከዓ ናይ ባዕላ ኢኮኖሚ ከተጠናኽር ድሕሪኡ ድማ ኣብቲ ብፍላይ ምስ ትግራይ ዘሎ ነገር ድማ ማለት ዘይውድእ እዩ እቲ ማለት ሒዙ ኣብ ጎንፂ ዝነበረ ጉዳይ ኢትዮጵያ ሕዚ እውን ኣንፃር ኢትዮጵያ እዚኣ መድህን ትበሃል ዘላ እቲ ኣርጊመንት ይኹን ሕቶ ንዓይ ሪዝነብል ቅቡል ዝኾነ ሕቶታት ኣሜን ሮኬት ሳይንስ እውን ኣይኮነትን ትዛረብ ዘላ ፍሉይ ምስጢር ኣይኮነን
ኮመን ሰንስ ዝኽተር ርእስን ተለካ ብሎጂካል ዝሓስብ ርእስን ተለካ እዚ ትብሎ ዘላ ንኣቢ ስምዕ ምሰበልካ ያ ኤግዛክትሊ ኢኻ ትብል ክንደይ ግዜ ካብዚና ኢልና ኣብይ ኣሕመድ ዲሞክራሲ ኣብ ኤርትራ ከስፍን ኢሉ ይኮነም ኩናት ናብ ኤርትራ ክፍኑ I don't know ብኸመይ መንገዲ እዮም ሰዓቢ ክንሰርሕ ኢና ዝብሉ ዘለዋ I don't even know ንኣቢ እንታይ ክገብርሉ እዮም ኣቢ ስስቕ ኢልካ ዓንጃል ስለ ዝኾነ ንዖም ኢንተርቴይን ዝገብሮም ዘሎ ምግባር ትርጉም እኳ የብሎምን ወላ ሓንቲ ክገብርሉ ይክእሉን እዮም there's nothing on earth ወላ ሓንቲ ከበርክትሉ ይክእሉን እዮም ዞም ሰባት እዚኣቶም ስለምንታይ እዩ ኣብቲ ፖለቲካ ሓሸውየ መንግስቲ ኤርትራ ዓብ ለቨረጅ ኣለዎ ኣብዚ ኩነታት ክንብል ከለና ፋኖ ዝበሃል ባሽሓ ዝቁፀር ሰራዊት ዘለዎ እዩ ምስ ፋኖ ክሰርሕ ይኽእል ኤርትራ ምስ ፋኖ ሰሪሑ ንኣቢ ድኮቱ ከፅግባ ይኽእል እዩ ናይ ዓፋር ከምኡ ሓይሊ ኣሎ ሸነ ዝበሃል ሓይሊ ኣሎ ስለዚ እዞም ኩሎም ሓይልታት ንኣቢ ኣብ ወታደራዊ ረፅሚ ኣትዮም ዝዋግኡ ዘለዉ እዮም በንፃሩ ኣብ ሆላንድ ዋላ ኣብ ጀነፍሪድ ኮፍ ኢሉ ዘሎ ኣክቲቪስት ኣብ ዩቱብ መፅኡ ዝዛረብ እንታይ ገብራልካ ኣብ ኢትዮጵያ ምፂኻዮ nothing he can do ካብ ኤርትራ ካመሊስካ ነቲ ንፖለቲካ ናይ ኤርትራ ኣፀቢቑ ፅቡቕ ፌቨር እዩ ዝገብረሉ ዘሎ ምሽለኩማን ኣብይ ኣሕመድ ሓደገኛ መራሒ እዩ ግን ዕንጅልናን ዘይብስለትን ስለ ዘለዎ ኩሉ እቲ ኣካይዳናቱ ንኤርትራዊ ጥምረት ንክህልዎ እናገበረ ብግምጣሉ ድማ ኤርትራ ኣብቲ ከባቢ ብዙሓት ደገፍቲ ከም ትረክብ እዩ ዝገብር ዘሎ ምክንያቱ ኣካይዳናቱ ብስለት ዝጎደሎ ስለ ዝኾነ ግን ዓሻን ኣፅዋርን ትሕሪብካዮ ድማ ሓደገኛ ይኸውን ስለዚ ኣፅዋር ኣለዎ ኣፅዋር ክህልዎ ይኽእል ሓደጋ ክገብር ይኽእል እዩ እዛ ንዕቐ ክሪኦ ይደልና ንኣቢ እንታይ ጥራይ ትፅቡቕ ነገሩ እቲ ዘለዎ ኢማቹሪቲ ዝፈጥሮ ዘሎ ጉድለታት ንኤርትራ ዕድል ሂባ ኣሎ ስለዚ ትዛረበ ዘላ ስነ መግባት ፅቡቕ እዩ ነቶም ኣብኣ ከይዶም ፖለቲካዊ ክኢላታት ኢና ኢሎም ዝኸዱ ሲ ብዚሮ እያ ተውፅኦም ምክንያቱ ናይ ብሓቂ ናይ ፖለቲካ ልቦና ከም ዘይብሎምን ርእሲ ከም ዘይብሎምን እያ ፕሩፍ ትገብረሎም ግን ኣብቲ ናታሾም ምስታፍ ጥራይ እዩ እቲ ናቶም ኤንድ ጎል ኮይኑ ትስምዓኒ እምበር ኣብዚ ሕጂ ስምዑ ሓደኻ ይሕዝኑኻ እኒኦም ወላ ገምጢልካ ገማጢልካ ክመፅእ ዝኽእል ካቦም የለን እኮ ግን ጌታቸው ንበዓል ጻድቃን ክሕድኩም እኳ ኢኹም ንሻዕብያ ትልሕሱ ዘለኹም ቀተልቲ ዲኹም ልቑማት በዓል ጌታቸው በዓል ጻድቃን ትማሊ ሓመድ ልሒዞም ዘተስሱኻ እዮም ጀጋኑኻ እዮም ስኻ ኣብ ኣሜሪካ ኮንካ በርገር እንዳበልዓኻ ንሳቶም ሓመድ ባብላ እስኻ እንታይ ኮንካ ንጀጋኑ ናይ ሃገርካ ክፀርፍ ትውዕል ዝነበርካ እንታይ ሞራል ኣለካ ንተጋሩ ኣብ ውሽጣዊ ጉዳዮም እንታይ ገብሩ እንታይ ምልከተከና ኢኻ እሲ ዲስ ፒፕል delusion ህውተታ ናይ እዚኦም በዚኻ ትሪያ እዛ ቪድዮ ቆሪፆም ኣብ የዝርዋ ኣለዉ ኣነ ግን እዚ ሰብ እዚ ተጋሩ ንጌታቸው ድዮም ፀርፉ ንፃድቃን ድዮም ፀርፉ ንረዳድ ድዮም ፀርፉ ናይ ተጋሩ ጉዳይ እዩ ሃውዛ ዮ ፕሮብለም ከመይ ገይሩ ፀገምካ ክኸውን ዝኽእል ካልኣይካ ናይ ኤርትራ መራሕቲ መዋእሎም ኣብ ቃልስን ኣብቲ ሃገርን ዝቃለሱ ዘሎ ዝዝንጥል ዘሎሲ ትግራዋይ ስለምንታይ ነቲ ፖለቲካ ደይመቻካ ትፃረፍ ኢሉ ናይዚ ሰብ እዚ ህውተታሲ ኣይ ዶንት ኖ ኣይርዳእኒ ግን ነዚ ቆሪፅኩም ተዝርዎ ዘሎም ፅቡቅ ኢኹም ኣትሊስት እቲ ሰብ ይፈልጥ እንታይ ዓይነት ሰባት ኣብቲ ፖለቲካ ያይ ፖለቲካስ ናይ ማንም ሰብ ክኸውን ከሎ ዝፈጥሮ ፀገም ኢና ንርኢ ዘለና በተገ ንቐፅል ኣብቲ ሓንቲ ናይ መወዳእታ ቅድሚ ምስጋረይ ሓንቲ ብዝያ ዘረባላ ትዘውር ዘላ እሳ እውን ኣነ ዝገበርኳ ኣይኮንኩን ግን ስለ ዝረኸብኳ ጥራይ ከም ዘላ እንታይ ዘቕርባ ዘለዉ كم زخد قبري زي بولكم زبال بري كونديشن نتي سوكيت أمريكا لنا نجوزي بقى سوكيت أمريكا ناسينا لنا نعزبنا نسمعنا دحريو أدلاي فينها مزراوي كرفو زخد قبري لكم زخد قبري زي بولكم زبال بري كونديشن نتي أميدا زلق على سنة حزبي أبدأ خوينو كزوزون بعلوم عزم كتحزن سلز فتنا نوع كم زبال سيلكا أب نورمال زحل متشو بايتا زحل ما ينداستها نزباو كمبار كتنقفو يدخلنا نزباو كمبار أب سونكور زخون فطور زينا برولو بايتا تقاليسو الله يزرع قاسي نزباو كمبار زخون فطور زخون ودساب كو قبرو زي كل عمار رحان بقعة زرعي نزباو كمبار نتنا يسد بحرون حالفو يختبلو تغير ودبي ود أدم كسمو زيك الدبدب ود أدم كسمو كسأور زيك الوديتات نايتهم عبيتن حيالاتن من قصدان أزيوم ركعتي كترو دوم زي تخيل أنا بالدرجة شو أخري أخذ له حزبكم بار كم زجيرو هم ناي تونس أخيرات كم زجيرو نا خمس سايجرو بس أمريكا خمس زجيرو دم سنايجله كبال كله أبتو أنتي تعينتي نيرو كرداني أي كإلن مخنياتو نزبكم بار سألي أيلكا در عيد بلنا بيين كتركبلو بيين جي خطركبلو حزباو جنبار أنا ولا أنت قلت حزباو جنبار إلا تقولت كسكو قلت سو أي كيلني anyway إذا زربازيا قال لك كابت بسلت نايتي مرحلتنا إيرتران
نكونتات دما نما مأذني لهم زقبر وايا no further comment توسع comment زلي أيقونتن أوكي ناي مودة statement ناتي زعبا بريزنت إيرترا زعبا مجلس نسمع وانا فلتات قدم كل السرعة قدامنتنا مخاته لمعاتي قدامنت مخاته لمعاتيو اوكي زي اقدر اسيتها اقدر اسي زربان هاي فيديو نعانا تملكت سلازخونه زي كم قدامنتهم كسلاسلو زصلحو لمعاتاو مدباتنا ببسلاتهم ماي ساعات الكتريك الرشا هبت بحري تحت قرصي بقندو منبر ابايتي مقعزيا تمرت تحنا وزته بتوسخ الرخيت المعنتهم من تخرجاجز او كل تشعل اسران حمشتن بعريون او شدشت دباتات تخفافيلهم وطنات كتعاقلهم نتغبار دسالت صقاطات يغوساغوسلهم لان كل ግን زسفح تساطفነት ህዝቢ ተወዲቡ አበርክቶ ዝገብረሉ ኸውን ጥሙር ልማዓታዊ መኸተ ኣብ መስርሕ ኣሎ ነቲ ብዝሰፍሐ ዝውደብ ዘሎ ስጣፌ ህዝቢ ነቲ ብሓይልታት ምክልኻል ክዕመም ዝፀንሐ እጃም ልምዓት እውን ብስፍሓትን ዓይነትን ዓብዩ ናይ ህዝቢ ዕማም ድሪዑ بزحشة أودادبا قبل ما حطوا مخاطر كم زساتف كونه. عمون تقصيهم دنوركو أول ساين عايزلو حربينيا حزبي عور عقمتات مسنتوف طبق بسطاتو قبل ما حطوا مخاطر بزيف أبركتوز قبرلو بايتان متتح لتبقى حساب نموت أنا مدابن كحجز الناس تجمر مسرح بريتا سنة زيت صففة وقطة شنيهيو. كابكلاي فرق التشان ثان حمشتن جن أبرزت مسرح شدش تزواتاتن حيلتات مكلخالن وهود ودابه أول ساين عايزلو وسطافه أما خطر معه كمثال ساي وهود أقال كوين قصاته فيه. إذا نقول كأون بوكوبن بكوماتن درجاتات وصودو بروجكتاتن وفرتاتن أبزت فلالية سلاتاتن عوتاتن كي حواسها إذا أبطول لغالك عمر وي ما بقسي لهم عطاو مخطنا حدش قطة زي كونه بخندو نايز بنا من نبابرو أورا نايتهم سواسنو بوانا ونلبز قليل بعبيوها نحوروا خبكو طبعا قالوا زوطانا أفراينتنا زحيلن مهرتنا بزلاقلنا زخابتن نامسنعن اندسترياونتن زسقاقر من تخونين بجم أبزيا مجلس ديا بزح سبتنا بوليتيكان قلنت زبل أنا حنت كابتن تسفاز هبتني زربا زيا أقدم أبيلز بلايو إرترا قدام النتا ناب عزو معبالين قسقاسن كم زخونن تأب كبابينا زلو نوصل نرجع لنا أبت مجمر يا زمس أخلكم من أمريكا ستمنت دما مززربات زي كتهازو سلو زلوخية زي إرترا نقول نجار نام ببتن دلونت كم زلوان تقدر لكن أتوكرناتا نام معبالك خون مخمز خونة تنقر الله كلا دما إرترا نتوم أب دياسبورا زلوهم نمستاف زجبر زلو بلان ناتج عفافة ناتج على ويخيد كم زلون ورح حمش على ترى أربعتهم كنا لنا كلاي منفقنا إسرع حمش تندما كورح شد شيء زي جمر سلزي أبز غربا إرترا هذا قد داسي معرف كتجبر كم تخلينا نتبز لنا أبز أنا معتنا نتعب تصاطف كله من البات هذا سلطاتهم كريكمي أبتي فيديو بينو شركة قبرية مغناطة يتودنا له ريستنه بحفش أنت كبلي أبزي معتنا نتعب جنيفا بتصاطف كلون مزحات سبات كم تراقبكو إذا لنا فليز بلا وع سنبلنا معتنا نت أتيزلو إنرجي تيزلو حيلي مليسكا نابتنا معبالين يقسقاسين يلوتي حيلا بيرترا كجبر زغل مسوق كانت تحازن تخيلنا رايتي وتسي تاونت كما تزغل مراب دقة زلع على الرسني ولا زلع على بعلات أبعيلنا أبو تراي تطوت كنبل نحرقينا زلوا ترجم دروتي كون زغل سلزي كم ز عينت وع منفصل له كبير تراز مثل ملخت مسوق واسيب كهترية خلها تي محاوراتنا منجسي كاب إيرترا بمنجدي إمباسات محبر قوماتن نتزلوا كنتات كما يجر كان سبات تمهرت تهب انتايك جبر خل أبيز جبر كما يتمسرح أبزبل بزح قوسقاسن حجزن كدلي مغنياتو محادثة بصراحة نيازنا برا بدقز ولا سب صيل كاتراي كتب لي تخلنا ويون إيرترا تراي كيت كفلت كتب لي تخلنا تداليك خيط خلاله انت يد ليو بخميك خير غل عبز خلها ريا أنا بيزنس كاتقينه مجمري عبز خلهم زد الله حبريتات تركب خلالني أبي إيرترا خير دما نتزل لنا حبريتا
ንምትግባር የነት ግዜ ክጥቀመሉ ዝኽእል በር ሓበሬታ ክክብ ንኤርትራ ከይድ የብለይ ወላ ብናይ ኣፍሪካ ቢዝነስ ኮርስ ኣለና ንኹም ኢለ ድመር ቅድሚ ናብ ኣፍሪካ ቢዝነስ ክትገብር ምኻድካ ኣብቲ ዘለኻዮ ኮይንካ ፊዚቢሊቲ ስታዲ ግበር እየ ዝብል ፊዚቢሊቲ ስታዲ ማለት እንታይ ክትገብር ትደሊ ኣበይ ክትገብር ትደሊ እንታይ እቲ ፖሊሲ ናይቲ ሃገር እንታይ እቲ ሕጊ ናይቲ ሃገር ኣበይ ዝፍቀደካ ኣበይ ዘይፍቀደካ እንታይ ክትገብር ትኽእል ኣበይ ክርከብ ትደልዮ ዘለካ ነገራት ነዚ ኩሉ ኣብዚ ኮፍ ኢልካ ከለካ ፃርዮ ምክንያቱ ኣብ ኒዮም ስከትካ ነቲ ውፅኢታዊ ጥራይ ግዜ ክትጥቀመሉ ስለዚ ጉዕዞ ናይ ኤርትኬት ከፍ ኢልካ ትኸይድ ከለካ ውፅኢታዊ ስራሕ ክትሰርሕ ኢኻ ትደሊ እምበር ኣብኡ ንመፅናዕቲ ጥራይ ክትጥቀመሉ ይትኽእልኒ ኢኻ እዚ ድማ መንግስቲ ካብ ውሽጢ ዓዲ ብዘለዎ ማሕበራት ጽጹይ ዝኾነ ሓበሬታ ናብዚ ሰድድ ብዝተፈላለየ መንገዲ ሚድያታትና ድማ ንከምዚ ዓብይ ኣበርክቶ ክገብር ይኽእል እዩ በዚ ኮይኑ በቲ ኣነና ንሪኦ ዘለና እዚ ኩነታት እዚ ልዑል ኣገዳስነት ዘለዎ ኣርእስቲ እዩ ልዑል ኣገዳስነት ዘለዎ ኩነታት እዩ ኣብ ልዑል ኣገዳስነት ዘለዎ መድረክ ኮይና ድማ ኢና ንዛረቦ ዘለና እዚ ዘረባ እዚ ድማ ኣነ ሓደ ካብቲ ንነዊሕ እዋን ተፀበኽሉን ተስፋ ዘንበርኩሉን እዩ ሕጂ እውን እንተኾነ ፕሬዚደንት ኢሳያስ ዓመት ተዛሪቡ ነይሩ ይስራሕ ከም ዘሎን ከም ዘይተወደአን እዩ ዝገልጽ ዘሎ ሕጂ ድማ ናብ ምውዳእ ቀሪቡ ኣሎ ዋላ ሙሉእ ዝተወደየ ዝፀፈፈ ስራሕ ከይኮነ እውን ገለ ክፋልናቱ ዝያዳ ብወግዓዊ መንገዲ እናተሓበረ ኣብ ዝደገዘሉ ማሕበራት ዝያዳ ንሱ ንሽተይ ቻፕተር ወላ ብቪድዮ መልክዕ ከምዚ ኤርትራ ኤምባሲ ኤርትራ ኣብ ለንደን ዘሎ ኣብ ዩኬ ዘሎ ዝገብርዎ ናይ ሚድያ ዝርጋሕታት ብከምኡ መንገዲ እውን ብዩቱብ ቪድዮ እንተሰዲዶሞ ንሕና ድማ ካብኦም ተቐቢልና ብዝግባእ መንገዲ ጌርና ናብ ካልእ ሰብ ከነመሓላልፎ ንኽእል ስለዚ ኤርትራ ኣብ ሓደ ናይ ጩራ ናይ ምዕባለ ወይ እውን ጩራ ናይ ግስጋሴ ክትገብረሉ ትኽእል መድረክ ኣለና እናበልና ኣብይ ኣሕመድ ብዙሕ ዕንዳራታት እዩ ዝገብር ዘሎ the worst thing ንኤርትራ ክገብራ ዝኽእል ኣብይ ኣሕመድ ግን ኩናት ብምዋጃ ኣይኮነን ኣነ ከም ዝስማዓኒ ኩናት ይደሊ ወይ እውን ኩናት ኣቃሊለ ይርኢ ማለት ኣይኮንኩን ኣይ ኩናት ኣይ ሰላም ከይውጀልና ጥራይ እቲ ፕሮፓጋንዳ ናቱ ንኤርትራ ኣብ ናይ ምዕባለን ግስጋሰን ዘለዋ ፅቡቅ ዝኾነ ተበግሶ ንዑ ጠጠው ከብሎ እንተፈቲኑ ወይ እውን ንዓና ብኸምኡ ከሽከዓና እንተኽኢሉ ወይ እውን ነዚ ደገ ዘሎ ህዝቢ ኤርትራ ኦይ ኦሮማይ ናይ ውግእ እዚ ኩነታት ኢልና ካብ ዓድና ክንርሕቕ ነቲ ክንገብሮ ዘለና ሕልምታት ከነቋርፅ ተጀሚርና ኣብይ ኣሕመድ ቢዕወት ከም ዘሎ በዚ ዝርኢ ስለዚ ኣነ ብናተይ ተመክሮ እንዲ ክዛረብ ዝደሊ ነቲ ኣብ ኤርትራ ዝደልዮ ሓሳባት በዚ ናይ ኣቢ ጠጠው ክብል ኣይደልዮን እየ ዘሎ ስለዚ እቲ ዘሎ ኩነታት ድፊት ዝገብሮ እቲ ናብ ኤርትራ ገፅና ንጠምት ናብ ዓድና ገፅና ንጠምት ንህዝብና ክንጠቅም ንበገስ ኣብ ዓድና ንገብሮ ወላ ክልተ ካፕቺኖ ኣብ ዓድካ ትሰትዮ ወይ እውን ናብ ዓድካ ገፅካ ጠሚትካ ትሰርሖ ስራሕ ወይ እውን ናብ ዓድካ ገፅካ እቲ ተውፅኦ መደብ ንኤርትራ የድልያ እዩ ኩሉ ዓይነት ሓሳብ ናብ ኤርትራ ገፁ እንተጠሚቱ ኣገዳስነት ኣለዎ በንፃሩ ንኤርትራ ናይ ንመፃኢና ክንሃንፃይ ንኽእል ኢና ኣይከውን እዩ ፖሊሲ ከምዚ ዝብል ዘረባታት ግን ሰባት ኣብ ኤርትራ ዘለዎም ሕልምታት ንምጉንዳብ ናብ ኤርትራ ኣተኪሮም ንኸይከዱ ዝዓፁ መንገዲ ስለ ዝኾነ ንዕዑ ንምምካት ንዕዑ ንምእላይ ኩሉ ዝከኣለና ክንገብር ክንክእል ኣለና ስለዚ እዛ መልእኽቲ እዚኣ ቀፃሊ ክደግማ ክፍትነ ነቲ ራብዓይ ግንባር ዝበሃል ንዝደገ ዘለና ሰባት እቲ መንግስቲ ከም ሓደ ኣገዳሲ መሓውር ናይ ቁጠባ ገይሩ ወሲድዎ ኣሎ ስለ ዝግብኦ እዩ ደገ ዘለኻ ገለገለ ሰብ ኣሎ ሓደ ግዜ ኣብ ደገ ዘለኻ እንታይ እሞ ገለገለ ኖ ኣብ ደገ ዘሎ ኣገዳሲ ተራ ኣለዎ ኣናይስና ክንሪኦ የብልና ተርዲምሎ ኣብ ደገ ዘሎ ኣይኮነ ንዓና ንቁጠባ ናትና ንበዓልና እሽቱ ንበዓል ህንዲ ንበዓል ገለ ከማን ኣገዳስነት ኣለዎ ኣብ ደገ ዘሎ ህዝቢ ወላ ነቶም ናይ ትሪልዮናት ቁጠባ ኣለና ዝብልዎ ኣብ ደገ ዘሎ ህዝቢ ኣመና እዩ ዘገድሶም ኤርትራ ድማ ፍቕሪ ሃገር ዘለዎ ንሃገሩ ዋጋ ክኸፍል ዘሊ ንሃገሩ ፅቡቅ ክገብር ዘሊ ደገ ዘሎ ሰብ ደገ ዘለኻ ሓንቲ ትገብሮ የብልካን ኢልካ ኣይተናስኦ ደገ ዘሎ ዓቕሚ ኣሎ ጥራይ እንታይ ኢና ንፈቱ ዘለና ኣብ ደገ ኮይንካ ነታ ውሽጢ ዘሎ ኩሉ ነገር ብናትካ መንገዲ ክትጥምዝዞ ምፍታን ኢና ደለና እምበር ብፍላይ ኣነ ኣበየ ዛረብ ኣብ ናሽናል ሴኩሪቲ ሃገራዊ ድሕነት ወታደራዊ ስልቲ ገለመላ ኣብ ደገ ኮይንካ ንዓኻ ኣብዚ ሽግር ዘይመፀካ ክነሱ ብዋጋ ናይቶም ካልኦት ክትገብር ኣይትኽእልን ኢኻ ስለዚ እቶም ኣብ ውሽጢ ኤርትራ ዝመርፅዎ ዘለዉ ምርጫታት ምስቲ ኩነታት ርዮም ንዓታቶም ኣጆኹም ክንብል ኣለና ኣብ ቁጠባ ግን ንሕና ካብቶም ኣብ ውሽጢ ሃገር ዘሎ ዝያዳ ኣበርክቶ ክህልወና ይኽእል እዩ ዝያዳ እየ ዝብል ዘለኹ ምክንያቱ ንሳቶም ኣብ መኸተ እዮም ዘለዉ ንሕና ኣብ መኸተ ይኮንና ዘለና ንሕና ኣብ ኖርማል ሂወት ኢና ንነብር ዘለና ኣብ ኖርማል ሂወት ኮይና ስለ ንመፅእ ዘለና ድማ ኣበርክቶናትና ዕብይ ዝበለ ክኸውን ይኽእል እናበልኩ ናይ ሎሚ ኣርእስቲ ኣብዚ ክውድእ ክፍትን እየ ደጋጊመ ርሑስ ናይ መበል 34 መዓልቲ ናፅነት ናይ ኤርትራ ክብል ይፈቱ ዳርጋ ነዊሕ እዋን ከምኡ እናበልና ፀኒና ናይ ብሓቂ ኣብዚ እዋን እዚ ኤርትራ ዳርጋ ሶሻል ሚድያ ብመዓልቲ ናፅነትን ፅምብልን ኮምፕሊትሊ ዶሚኔት ጌርናያ ኢና ኣሚን ኢትስ ጀስት ክትዛረበሉ ኣብ ዘይተኽእለሉ ደረጃ ይተበፅሑ ዘሎ ኮምፕሊትሊ እቲ ረይቦ ዝጎደናታት ናይ ኣስመራ ብሰብሲ መሕለፊ ዘይብሉ ኮይኑ ይወፅዩ መዓት ቪድዮታት ኢኻ ዝወፅእ ዘሎ ኣብ ደገ እንተኾነ ድማ ከምኡ
ኣብ ኩሉ ህዝቢ ሴሌብሬሽን ናቱ መንፈስ ናቱ ካሊእ ነገር እዩ ስለዚ ኣብ ከምዚ መድረክ እንድሕር ኣለና ኮይና እቲ መንፈስ ዘለና ናብ ዝበለፀ ገፅና ክንወስዶ ክንክእል ኣለና ፅቡቅ ነገር ክመፀና እዩ ናብ ፅቡቅ ገፅና ጥራይ ንሕሰብ ናይ ሎሚ ኣርእስቲ ኣብዚ ክውድየ ናይ ብሓቂ ደስ ዘብል መበል 34 ፍሉይ ዝኾነ መዓልቲ ናፅነት ሓሊፉ ኣሎ መበል 35 ድማ ካብኡ ብዝደመቐ ብዝበለፀ ብዝሓየለ ኣብ ፅቡቅ መድረክ ኮይና ክንሕልፎ ናይ ወትሪ ትምኒትና እዩ مزيا حنت كابتي معلتنا تنزوز الدرف السخ قد فكم